ምናልባሽ ተስተውዕሉ ኣለኹም፣ እዚ ዝዛረቦ ዘለኹ ፍልይ ዝበለ ነገር ንርኢ ኣለና ማለት እዩ። ምህላው ትርጉም የድልዮ እዩ። ትርጉም ዘለዎ ምህላው ኣሎ፣ ትርጉም ዘይብሉ ምህላው ከኣ ኣሎ። ስለዚ ትርጉም ዘለዎ ህላዌ ንምንባር እንታይ ትብል ኣላ እዚኣ? ፍቕሪ ወይ ከኣ ሞት። ኣለኹ እንድሕር ትብል ኣለኻ ኮንካ ብፍቕሪ ትነብር ወይ ከኣ ሞት። ገጣሚ ወይ በዓል ቅኔ ሃይለ ቢዘን ምስቶም ቀዳሞት ወለዶ ክውክለልና ይኽእል እዩ። ኣብ ኣጸሓሕፍኡ፣ ኣብ ዕድሚኡ፣ ኣብቲ ደረጅኡ ዘሎ ማለት እዩ። ነቶም ቀዳሞት ክውክለልና ይኽእል። ገጣሚት ይርጋኣለም ፍስሃ ኣለኹ ነዚ ናተይ ዕድመን ነቶም ማእከሎት ዘለናን ክውክል ይኽእል እዩ። ዝጠመመ መትሎ ከምኡ እውን ገበን፣ ንጉስ ገበን ነቶም ዳሕረዎት ወይ መንእሰያት ዘሎ ወለዶ ክውክለልና ይኽእል እዩ። ስለዚ ሰለስተ ወለዶ ይውክል። ቀዳማይ ወለዶ፣ ማእከላይ ወለዶ፣ ሳልሳይ ወለዶ ዝውክል መጻሕፍቲ ክንምርቕ ተኣኪብና ኣለና ማለት እዩ። ብግእዝ እምኩሉ ማለት ካብ ኩሉ ማለት እዩ። ካብቲ ቀዳማይ ወለዶ፣ ካብቲ ማእከላይ ወለዶ፣ ካብቲ ዳሕራይ ወለዶ። ወይ ብኻልእ ኣዘራርባ፣ ካብ ግጥሚ፣ ካብ ሓጸርቲ ዛንታታት፣ ካብ ታሪኻዊ ትንታንያዊ ጽሑፋት እምኩሉ፣ ካብ ኩሉ። እንቋዕ ብሰላም መጻእኹም። እቲ መደብ ድሮ ኣብ ጣውላኹም ስለ ዘሎ፣ ናይ መጀመርያ ቃል ዘስምዓና፣ ብርግጽ እምኩሉ፣ ቃል እምኩሉ ኢና ክንሰምዕ። ኣካያዲ ወናኒ ናይቲ ትካል ኣቶ ቴድሮስ ኣብርሃም ብኽብሪ ናብ መድረኽ ይዕድም ማለት እዩ። መጀመርያ ኩልኹም እንኳዕ ብደሓን መጻኹም። ከምዚ ኢልና ተኣኺብና ክነምሲ፣ ናትኩም ተበግሶ እውን ኣገዳሲ ምንባሩ፣ ከምዚ ኢልኩም ኣብዚ ምምጻኹም፣ ብስመይን ብስም እቶም ጸሓፍትን ደረስትን፣ ንኹልኹም ኣመስግነኩም። ቀጺለ ክብሎ ዝደሊ፣ መጀመርያ ካብቶም ኣብዚ ናይ ስነ ጽሑፍ ናይ ትግርኛ፣ ብግራመር ይኹን ብስነ ጽሑፍ፣ ብስዋስውን ብምርምራዊ ጽሑፍን ዝሰርሑ፣ ዶክተር ስብሃቱ ገብረሚካኤል ኣብዚ ምሳና ምህላዎም፣ ኣዝዩ ክብረት ዝስምዓና እሞ፣ ንዕኦም ከኣ ከምዚ ኢሎም ምጽኦም እንኳዕ ደሓን መጻኹም ክብሎም እፈቱ። ካልኦት እውን ክመጹና ብሕጂ ክጽንበሩና ንጽበዮም ኣለዉ። ክመጹና ኾኑ ኣብዚ ሓጺር እዋን። ቀጺለ፣ ነቲ እሶም ዝገብርዎ ዘለና ኣድናቖት እንዳገለጽኩ፣ እቲ ከምዚ ዓይነት ናይ ሕትመት ስራሓት ብኣና ዝጀመረ ከም ዘይኮነ ክሕብር ደሊ። ምኽንያቱ ንሳቶም ዝጀመርዎ፣ ንሕና እውን ካብኦም ተረኪብና ድዩ ወይ ንሶም ዝጀመርዎ ክንቅጽል፣ ከምቲ ናቶም ሓይልን ተበግሶን ክውሰኸና ወይ ክህልወና፣ ኣብ ናይ ኩልና ከኣ ጻዕሪ ከም ዝሓትት ክሕብር ደሊ። ቀጺለ፣ ከምዚ ቀሺ ዮናስ ዝበሎ፣ ሕጂ ነሕትመን ንዝርግሐን ዘለና ወይ እውን ንምረቐን ዘለና መጻሕፍቲ፣ ብቕደም ተኸተል፣ ናይ መጀመርያ ደላ፣ ፍቕሪ ወይ ከኣ ሞት፣ ብሃይለ ቢዘን፣ ገጣሚ ሃይለ ቢዘን ዝተገጥማ ግጥምታት ዝሓዘት፣ ነቶም ቀዳሞት ወለዶ ኣብ መጀመርያ ናጽነት ናይ ኤርትራ ዝፈረዩ ጸሓፍቲ ኣብ ኤርትራ ማለት እዩ፣ ኣብ ውሽጢ ሃገር፣ ንዕኦም ክውክለልና ይኽእል። ሃይለ ኩልኹም ትፈልጥዎ ትኾኑ፣ ነዊሕ እዋን ከም ገጣማይ፣ ከም ጸሓፊ ሓጸርቲ ዛንታ፣ ከም ጋዜጠኛ ነዊሕ እዋን ሰሪሑ እዩ ኣብ ኤርትራ። ምስ ድምጺ ሓፋሽ ኤርትራ ሰሪሑ፣ ምስ መጽሔታት ሕውየትን ሕድርን እውን ሰሪሑ። ከም ኣርታዒ ከኣ ምስ ኣሕተምቲ ሕድሪ ነዊሕ ዝበለ እዋን ኣርታዒ ኮይኑ ሰሪሑ እዩ። ኣብዚ ሕጂ እዋን ኣብ ኖርወይ ኣብ ሊላሃመር ይነብር። ቀጺላ ዘላ ናይ ይርጋለም ፍስሃ ናይ ግጥሚ፣ ቅድሚ ሕጂ፣ ቅድሚ ቁሩብ ሰዓታት ደቃይቕ፣ ዶክተር ስብሃቱ ከም ዝኣረሙኒ፣ እኩባት ግጥምታት ዝሓዘት፣ ኣብ ክንዲ እኩብ ግጥምታት፣ እኩባት ክትከውን ከም ዝነበራ ክንዛረብ ጸኒሕና። እኩባት ግጥምታት ዝሓዘት መጽሓፍ ክንመርቕ ኢና። ካልኣይቲ፣ ይርጋለም ፍስሃ ነዊሕ ዓመት ኣብ ስነ ጽሑፍ ኤርትራ ትነጥፍ ዝጸንሐት እያ፣ ከም ገጣሚት፣ ከም ጋዜጠኛ። ኣብ መጀመርያ ናይ ብሕቲ ጋዜጣታት ዝጀመረሉ ግዜ ኣብ ኤርትራ፣ ኣብኣተን ክትጽሕፍ ጀሚራ። ግጥምታታ እውን ኣብተን ጋዜጣታት ይዝርጋሕ ነይሩ። ቀጺሉ ከም ጋዜጠኛ ኣብ ሬድዮ ባና ናይ ሚኒስትሪ ትምህርቲ እውን ነዊሕ ዓመታት ሰሪሓ። እታ ሬድዮ ብዝተፈላለየ ምኽንያታት ክትዕጾ እንከላ፣ ኣብቲ ኣጋጣሚ እቲ ምስ ኩሎም መሳርሕታን ብጾታን ኣብ ማእሰርቲ ነዊሕ ዓመታት ጸኒሓ፣ ን6 ዓመት ጸኒሓ። ካብ ማእሰርቲ ወጺኣ ሎም መዓልቲ ምሳና ኣላ። ምሳና ኮይና መጽሓፋ፣ ቀዳመይቲ መጽሓፋ ክትምረቕ እያ። በዚ ኣጋጣሚ እዚ ንዓኻ እንኳዕ መዋጽኦ ፈጠረልኪ ክብላ፣ እንኳዕ ከዓ ከምዚ ኢልኪ ምሳና ሓቢርኪ ወዓልኪ ክብላ። ምቕጻል ናይ ሽሻይ ገብረ ብርሃን ዝጠመመ መትሎ ትብል መጽሓፍ ኢና ክንምርቕ። ሽሻይ ኣብ ሬድዮ ሳዋ ሰሪሑ፣ ቅድም ኣብ ኤርትራ ከሎ፣ ካብኡ ምስ ወፀ እውን ኣብ እስራኤል ነዊሕ ዓመታት ከም ወኪል ሬድዮ ኤረና ኮይኑ ሰሪሑ። ሕጂ እውን ኣብ ሽወደን ከም ወኪል ሬድዮ ኤረና ኣብ እሶሽን ከተማ ኮይኑ ቀጻሊ መደባቱ ዘሰላስል ዘሎ፣ ኣብ ስነ ጽሑፍ ዝግደስ፣ ከምኡውን ቅድሚ ሕጂ ናይ እኩባት ሓፀርቲ ዛንታታት መጽሓፍ ኣብ እስራኤል እንከሎ ዘሕተመ እዩ። ኣብኡ እውን ናይ ባዕሉ ጋዜጣ መጽሔትን የዳሉ ነይሩ። ሕጂ እውን ምስዛ ካልኣይቲ መጽሓፉ ምሳና ተጸንቢሩ ኣሎ። ሎሚ እውን ኣብዚ ኣሎ ምሳና፣ እንኳዕ ምሳና ኣብዚ ኢልካ ወዓልካ ብል። ቀጺላ ናይ ደንደን ሰሎሙን መንእሰይ፣ ድሕሪ በዓል ይርጋለም ሽሻይ ነይሩ። ድሕሪ በዓል ሽሻይ ከዓኒ ኣብዚ ሕጂ ኣዝዮም መንእሰያት ዘለዉ፣ ኣብቲ መጀመርያ ናይ ንእስነት ወይ ምጉባዝ ግዜ ዘለዉ ኮይኑ ክግለጽ ዝከኣል ደንደን ሰሎሙን እዩ። ደንደን ሰሎሙን ሕጂ ኣብ ኡጋንዳ ይርከብ። ንጉስ ገበን ትብል እኩባት ሓፀርቲ ዛንታታት ሒዝና ቀሪቡ ኣሎ። ደንደን ብናይ ቴክኒካዊ ምኽንያት መልእኽቱ ክሰደልና ኣይከኣለን፣ ክሰልጦ ኣይከኣለን። ናይ ቴክኒክ ጸገማት ኣሎ ኣብቲ ዘለዎ ቦታ። ግን ንዕኡ ዝቐረበ ናይ ገምጋም ጽሑፍ ኣሎ፣ መቐርቢ ናይ ገምጋም ጽሑፋት እውን ኣለና፣ ከምቲ ኣብቲ መደብ ተገሊጹ ዘሎ። ስለዚ ከምዚ ኢልኩም ኣማሚእኩምና ምውዓልኩም ደስ ዝብለና እሞ፣ ቀጻሊ ክኸውን ናይ ኩልና ከዓኒ ምትሕብባር ከም ዘድሊ በዚ እንዳዘኻኸርኩ፣ ከምኡውን ክርስዖ ዘይግባኣኒ ከመስግኖ ዘለኒ ንቤት ምግቢ ባህልና፣ ኣቶ ሙሴን ዮርዳኖስን ኣዝየ የመስግኖም ምስ መሳርሕቶም። ከምኡውን ኣብዚ ቅድሜና ዘለዉ ነዚ መደብ እዚ ዝሽፍኑ ዘለዉ ኣባላት ሬድዮ ኤረና፣ ተስፋ እንደገበር ኣብ ቀረባ እዋን ከዓኒ ኤሬና ቲቪ ትኾነልና፣ ዝሽፍኑ ዘለዉ ንዖም ነመስግን። ቢንያም፣ ሽሻይ ከምኡውን ዮሃንስ ተስፋማርያም በዚ ኣጋጣሚ ከመስግኖም፣ ኩልኩም ከዓ ብሓፈሻ ኣመስግነኩም። ቀኒልና ከምዚ ኢልኩም ምጻኹም። ሓፂር ገምጋም መፅሓፍ ንጉስ ገበን። ኣርእስቲ መፅሓፍ ንጉስ ገበን፣ ደራሲ ደንደን ሰለሙን። ዓይነት መፅሓፍ እኩብ ሓፂር ዛንታታት፣ ተታእሪማ እኩባት ሓፀርቲ ዛንታታት እያ ክትከውን ማለት እዩ። ብዝሒ ዛንታ 10፣ ገጻት 140፣ ኣሕታሚ ኣሕታሚ ትካል እምኩሉ፣ ግዜ ቀዳማይ ሕታም 2019፣ ስእሊ ገበር ኤርምያስ ዕቑቡ። መእተዊ። ብቐዳምነት ንደራሲ ደንደን ሰለሙን ከምኡውን ኣብዚ ኣጋጣሚ እዚ መፅሓፍትኹም ከተመረቑ ንዝበቓዕኩም ደረስቲ ሃይለ ቢዘን፣ ይርጋኣለም ፍስሃ ከምኡውን ሽሻይ ገብረ ዮሃንስ ብሓባር ብናብራ ስደት ከይተሰነፍኩም ብዘይሕለል ጻዕሪ ትጽቢትኩም ትጽቢት ኣንበብትኹምን ክትምልሱ ምኽኣልኩም ዓብዪ ዓወት እዩ እሞ እንቋዕ ሓጎሰኩም ክብል እደሊ። መስራትን ኣካያድን ኣሕተሚ ትካል እምኩሉ ቴድሮስ ኣብርሃም እውን ኣብ ርእሲ እቲ ክገልጾ ዝጸንሐ ዝተፈላለየ ጻዕርታት ንስነ ጽሑፍ ሃገርና ዝምልከት፣ ብፍላይ ንስደተኛ ጽሑፍ ሃገርና ብዝወጾ ከይተርፍ ተኣርኒቡ ዓዲ ንኽኣቱ ብዝገብሮ ዘሎ ጻዕሪ ንሕልንኡ ንባህጉን ኣድናቖተይ ክገልጸሉ እደሊ። መጽሓፍ እኩባት ሓጸርቲ ዛንታታት ንጉስ ገበን ኣብ ዝተፈላለየ መዳያት ህይወት ባዕሉ ደራሲ ኣብ መእተዊ መጽሓፍ ገሊጽዎ ከም ዘሎ ዘተኩራ 10 ዛንታታት ዝሓዘት መጽሓፍ እያ። መብዛሕትኡ ዛንታታት ካብ ተመክሮ ህይወት ጸሓፊኡ ዝነቐለ ኣብ ዝተወሰነ ክሊ ዕድመ ማለት ጸሓፊ ብቐረባ ንዝፈልጦ ተመክሮ ዝጸወየሉ እዩ። ብሓፈሽኡ እዚ መጽሓፍ ኤርትራውያን ኣብ ዝተወሰነ እዋን ዝሓለፍናዮ ወይ እንሓልፎ ዘለና ህይወት እኩብ ኣተሓሳስባ፣ ገጽ ናብራና፣ ተስፋ፣ ቅባጸት፣ ዘይርጉእነት፣ ብኣጠቓላሊ ብዝተወሰነ ሸነኽ መልክዕና እተርኢ ብናይ ደራሲ መጠመቲ ዝተኸፍተ መሳኹቲ ኣቢልካ ከተስተንትን ዘዕድም ኣጠማምታታት እትፈጥር ተነባቢት መጽሓፍ ኮይና እያ ረኺበያ። እዘን ኣብዚ መጽሓፍ ዘለዋ 10 ዛንታታት ነናይ ገዛእ ርእሰን ትሕዝቶ፣ ጥበብ ኣናግራ ዛንታ፣ ዝፈላለ ቅድን ቃናን ስለ ዘለወን፣ ኣብ ካልእ ኣጋጣሚ ርእሱ ዝኸኣለ ሰፊሕ ህየሳዊ ገምጋም ሞያውያን ክግበር መወከሲ ክኸውን ዝኽእል ሓሳባት ክወሃበሉ ዝከኣል ኮይኑ ይስምዓኒ። ኣብዚ ናይ ሕጂ ጽምብል መመረቕታ ግን ናብ ዝርዝር ትሕዝትኡ ከይኣተኹ ብዝተወሰነ መልክዕ ኣብ ኣቀራርብኡ ጥራይ ዝምልከት ነዚ መጽሓፍ ዝረኣኹሉ ነጥብታት ሓሳበይ ከካፍል። ብሓፈሽኡ ኣውራ ዝዓጀበኒ ሸነኽ ናይዚ መጽሓፍ እዚ፣ እቲ ደራሲ ንትሕዝትኡ ዝምጥን ዝፈጠሮ ቅርጺ፣ ብኻልእ ኣበሃህላ ዛንትኡ ንምንጋር ዝተጠቕመሉ ጥበብ ኣዘናትዋ እዩ። ስለዚ ደራሲ ነቲ ክብሎ ዝደለየ መበሊ ዝተጠቕመሉ ሜላ እቲ ዝዓበየ ብልጫ ናይዚ መጽሓፍ እዩ ዝብል ምጉት ከቐምጥ። እቲ ጽኑሕ፣ ቅቡልን ምስሩትን መረዳእታ ሓጺር ዛንታ ኣብ መጽሓፍ ከመይ ንረኽቦ ዝብል ሕቶ መበገሲ ሓሳበይ እዩ። ደራሲ ናይዚ መጽሓፍ ዝያዳ ዝሰርሓሉን ብጥበብ ዝተዋጽኦን ኮይኑ ዝረኸብክዎ መርሓ ሓሳብ ንጽል መፈጸምታ ወይ ኣወዳድኣ ዛንታ ብሓፈሻ ፍጥነት ኣዋሕዛ ዛንታ ምስ መዕጸዊ ዛንታ ቀጥታዊ ምትእስሳር ዘለዎም ፍጻመታትን ኣጋጣሚታትን ዝቐረብሉ ፍጥነት ደራሲ ብመገዲ ዝፈጠሮም ኣዘንተውቲ ኣቢሉ ምስቲ ኣንባቢ ዝጽበዮ ቅኒት መጢኑ ድዩ ዝነግሮ? ፍጻመታት ብመጠንን ግዜን ከም ኣድላይነቶም ድዮም ቀሪቦም ወይስ ብጓል መንገዲ ተጋሕቲኖም ገበብ እናበሉ ወይ እውን ውትፍ ውትፍ እናበሉ ክትስዕቦ ብዘይከኣል ናህሪ ዓቕሊ ኣንባቢ ብዘጽብብ ኣገባብ እዮም? ኣጠቓቕማ ቃላት፣ ሓረጋት፣ ምሉኣት ሓሳባት፣ ምስላታት፣ ፍጻመታት ኣብዛ መጽሓፍ ብሓፈሻ ከመይ ኣትዮም ኣለዉ ዝብል ነጥብታት እውን ክትንከፍ ይከኣል እዩ። ከምቲ ኣብ ላዕሊ ዝጠቐስክዎ ኣብዚ መጽሓፍ ዓዚዙ ዝተራእየ ብልጫ ደራሲ ዛንትኡ ክጸዊ ዝተጠቕመሉ ጥበብ እዩ። መብዛሕትአን ዛንታታት ናይዚ መጽሓፍ ብፍጻመታት ዝመልኣ እየን። ኣብ ርእሲ እቲ ቀንዲ መስመር ዛንታ ብፍላይ ኣብ ገሊኡ ኣዝዩ ብዙሕ ዝንገር ፍጻመታት ስለ ዘሎ ንኹሉ ኸኣ ክነግሮ ስለ ዝደለየ ኣብ ቅርጺ ሓጺር ዛንታ ብኸመይ ሰኺዕዎ ብዝብል መንጽር ዝያዳ ኣንቢብካ ክተስተማቕር ዝግባእ እመስለኒ። እዚ ናተይ መረዳእታ ግን ንሸውሃት ኣንበብቲ ብዘይጸሉ መንገዲ ብኸምዚ ዝስዕብ ኣገደስቲ ነጥብታት ብምጥቃስ ከቕርቦ እየ። ንጽል መፈጸምታ ዝብል ኣምር ሓደ ካብ ቀንዲ ዓንድታት ሓጺር ዛንታ እዩ። እዚ ማለት ሓደ ሓጺር ዛንታ ክውዳእ እንከሎ ኣብ መወዳእታ ከምዚ ኮይኑ ተባሂሉ ብዘየሻሙ መንገዲ ምስ ቀንዲ ጠባይ ተኣሳሲሩ ዝንገር ፍጻመ ክረክብ ኣለዎ ንምባል እዩ። ነዚ ነጥቢ እዚ ብዝሰፍሐ ንምግላጹ ዛንታ ክምስረት እንከሎ ኣትሒዙ ኣተሃናንጻን ኣመዓባብላን ገጸ ባህርያት፣ ጠባያት ዝጥቀሙሉ ቋንቋ፣ ኣዘራርባ፣ ዛንታ ዝተመከነሉ ድራማዊ ከባቢ፣ ኣተሓሳስባን ካልእ ኩነታትን ምስቲ ቀንዲ ጉዳይ ንምፍጣጥን መዕለቢ ንምግባርን ኣብ ዝግበር ጉዕዞ ጫሌዳታት ከይፍጠሩ ብጥንቃቐ ተሳንዮም ኣብ መወዳእታ ሓደ ንጹር መደምደምታ ኣሎ ዶ እንርእየሉ ኣገደሲ ባእታ ሓጺር ዛንታ እዩ። በዚ መንጽር እዚ፣ እዚ መጽሓፍ እንክረአ ነፍሲ ወከፍ ዛንታ ንዘለዓሎ ዛዕባ መደምደምታ ፈጢሩሉ እዩ። እንተኾነ ምስ ጻዕቂ ፍጻመታት እቲ ነቲ ዝብተንን ዝእርነብን ዝመስል ኣብ ገሊኡ እውን ነቲ ዝተባህለ ቅቡል መረዳእታ ሓጺር ዛንታ ዝጠሓሰ ዝመስል ኣዘናትዋ ወሰን ወሰን እናረገጸ ነቲ ፍጻመታት እናኸምከመ ናብ ሓደ ጫፍ ከብጽሖ ምኽኣሉን ተዓጻጺፉን ጥበብ ጽውያ ኣርእዩን ክብል ዝምጉት ዘለኹ። እቲ ከምዚ ዝበለ ጥበብ እዩ እምበኣር ንሓደ ጸሓፊ ብቑዕ ጸሓፊ ወይ ብቑዕ ጸዋዪ ብጽሕፈት ማለት እዩ ከብሎ ዝኽእል እሞ ደራሲ ንዘለዎ ብልጫታት ኣለልዩ ኣብ ዓበይቲ ስራሓት ከርእየና በዚ ኣጋጣሚ እዚ ከዘክሮ እደሊ። ነዚ ብገለ ኣብነት ንምስናዩ እታ ኣርእስቲ ናይዚ መጽሓፍ ዝሓዘት ንጉስ ገበን እትብል ዛንታ እንተንቢብና ንኣብነት እዛ ዛንታ ብጻዕቂ ፍጻመታት ዝመልአት ኮይና ኢና ንረኽባ። እዛ ዛንታ ንኹሉ እቲ ዝንገር ፍጻመታት ከም ንኡስ ፍጻመ መጢና ከመይ ኢላ እያ ምስቲ ንጉስ ገበን ዝብል ማዕርግ ዝተዋህቦ ቀንዲ ጠባይ ተኣሳሲራ ክትዛዘም ዝብል ዛንታ ክብገስ ክምዕብልን እንከሎ ኣብ ኣእምሮ ኣንባቢ ግድን ዝመላለስ ሕቶ እዩ። ኣብዚ እዩ ድማ ጥበብ ጽውያ ጸሓፊኡ ዝፍተን። ኣዘንታዊ ኣብ ኩሉ እቲ ዝነግረና ፍጻመታት ወይ ዛንታ ንቐንዲ ጠባይ ተማሊእዎ ስለ ዝኸይድ ማእከል ስሕበት ዛንታ ገይርዎ ከም ዘሎ ክንግንዘብ ንኽእል ኢና። ኣብ ገሊኡ ኸኣ ዛንታ ብመንጽረ ትርኢት ቀንዲ ጠባይ ከም ዝዝንቶ ብምግባር መለሳ ክፈጥረሉ ይረአ እዩ። ስለዚ ኣብቲ ዛንታ ዝተመስረተሉ ድራማዊ ከባቢ ዝንገር ርእሱ ዝኸኣለ ዝተፈላለየ ዛንታታት ገበን ቀንዲ ጠባይ ስለ ዘይተርፍ ኣንባቢ ብቐሊሉ ክስዕቦ ይኽእል እዩ ዝብል መረዳእታ ኣለኒ። ኣብዛ ዛንታ ኣዘንታዊ እቶም ኣብ ቤት ማእሰርቲ ዝነበሩ ኩሎም እሱራት ነናይ ገዛእ ርእሶም ዛንታታት ከም ዘለዎም ነጊሩ ክሓልፍ እናኸኣለ ከም ቅምሶ ናይ ዝተወሰኑ ገበነኛታት ዛንታ ኣዕሊሉና ኣሎ። ኣብዚ ነጥቢ እዚ እዩ እምበኣር ብምዕራፋት ክመቓቐል ዝኽእል ናብ ማእከላይ ልብወለድ ወይ ኖቭል ዓይነት ኣዘናትዋ ገጹ ዝኸደ ዝመስል። ዓቐንን ቅልጣፈን ጽውይኡ ማዕጠጥን ምእንቲ ከይከውን ብስርዓት ክምጠን ስለ ዝገበሮ ግን ሰሓቢ ኮይኑ እየ ረኺበዮ። ኣብ ርእሲኡን ኣገዳስን ነጥቢ ድማ ብመንጽር እቶም ኣብታ ካሜራ ዝነበሩ እሱራት ሕሉፍ ገበናቶምን ኣቢሉ ንዝፈጥሮ ዓለም ገበንን ገበነኛታትን ውሻጠኡ ክንኣትዎ ክንርእዮን ክንርድኦን ዘኽእል ምጣነ ስለ ዝገበረሉ ዕዉት ስራሕ እዩ ክብል እኽእል። ብዘይካዚ እውን እቲ ንጉስ ዝብል ስያመ ዝተዋህቦ በዓል ዛንታ ሕልፊ እቶም ገበነኛታት ዘንግሶ ደኣ እንታይ ኮን ገይሩ እዩ ወይ ክገብር እዩ ብዝብል ትጽቢት ክሳብ መወዳእታ ሒዙካ ዝኸይድ ምዃኑ እዩ። ስለዚ እቲ ዛንታ ንቐንዲ ጠባይ ማእከል ገይሩ እናበራረየ ብመለሳታት ኣተዓላልላ ቀንዲ ጠባይ ብርቀት ንዝገብሮ ገበን ብምርኣይ ይዛዝም። ብመንጽር እዚ ነጥብታት እዚ እዩ ድማ ዝነኣድ ጥበብ ተንጸባሪቑ ኣሎ ናብ ዝብል መደምደምታ ክበጽሕ ዝኸኣልኩ። ብዘይካዚ ካልእ ዝተፈልየ ጥበብ ዘንበብኩላ ዛንታ ምስጋና ኣብ ምስጋና ዘርእስታ ሓጻር ዛንታ እያ። ኣብዛ ዛንታ ክልተ ኣዘንተውቲ እዮም ቀሪቦም ዘለዉ። ናብ ኣንባቢ ዝቐረበ ቀዳማይ ኣዘንታውን ብመገዲ እዚ ቀዳማይ ኣዘንታዊ እንረኽቦ ውሽጣዊ ወይ ካልኣይ ኣዘንታውን እዮም። ቀዳማይ ኣዘንታዊ ንገጽቲ ዛንታ ከፊቱ ምስ ገደፎ፣ ካልኣይ ኣዘንታዊ ማለት እታ ኣብ ኣውቶቡስ ዝተላለያ ጎርዞ እያ ነቲ ዛንታ ተቐቢላ ነዊሕ ተጓዕዞ። እቲ ቀዳማይ ኣዘንታዊ ዝነገረና ዘሻቐሎ ዛንትኡ ኣብ ገለ ጠልጠል ኣቢሉ ብምሕዳግ ንኣንባቢ ከም ዝሻቐል ክሳብ መወዳእታ ክስዕቦ ገይርዎ ክብቅዕ፣ ቀዳማይ ኣዘንታዊ ማዕረ ኣንባቢ ብምዃን እቲ እዩ ነቲ ቀንዲ ክፋል ናይቲ ዛንታ ዝኾነ ዛንታ ስምዒቱ ሓዊሱ ዝሰምዖ። እዚ ስምዒት ቀዳማይ ኣዘንታዊ ድማ እዩ ንኣንባቢ ምስቲ ዛንታን ካልኣይ ኣዘንታዊ ስምዒታዊ ምትእስሳር ንኽፈጥር ደራኺ ኮይኑ ዝረኸብክዎ። ኣብ መወዳእታ እቲ ቀዳማይ ኣዘንታዊ ዘበግሶ ወይ ዘትሓዘና ጉዳይ ብዓቢኡ ድማ ኣርእስቲ ናይቲ ዛንታ ዝተዋህበ ጉዳይ መዕለቢ ይረክብ እሞ ዛንታ ይዛዘም። ኣብዚ እዞም ክልተ ኣዘንተውቲ ብኹሉ ሸነኻቶም ከመይ ይመስሉ፣ ኣናግራ ዛንትኦም፣ ቃንኦም፣ ቁመንኦም፣ ኣገባብ ኣተዓልላ፣ ካልኣይ ኣዘንታዊ ዕላል ንምምሳሉ ክግበር ዝግብኦ ዝነበረ ስራሕ ወዘተ ብዝብል መንጽራት ክበሃል ዝግብኦ ዝርዝራት ከም ዘለዎ ርዱእ ኮይኑ ንዝያዳ ሰፊሕ ዘተን ክትዕን ክግደፍ ዝኽእል ይመስለኒ። ኣብዚ ምስ ጥበብ ኣናግራ ዛንታ ኣብ ዝተኣሳሰር ነጥቢ፣ ግብረ ሰዶም ዝብል ኣርእስቲ ዝተዋህባ ፈላሚት ዛንታ ናይዛ መጽሓፍ መሳጢ ዝኾነ ጥበብ ኣናግራ ካብ ዘለወን ዛንታታት ሓንቲ ኮይና ከም ዝረኸብክዋ ክገልጽ እደሊ። እዛ ዛንታ ኣብ ትሕዝቶኣ ብዙሕ ከይኣተኹ፣ ጉዕዞ ህይወት ከመይ ኣቢሉ ብንእሽቶ ፍጻመ ወይ ኣጋጣሚ ናይ መዋእል ኣንፈቱ ከም ዝቕይር፣ ሰባት ማዕረ ክንደይ ንሰባት ዋጋ ከም ዝኸፍሉ፣ ብኣንጻሩ ድማ ማዕረ ክንደይ ከዳዕትን ጠለምትን ምዃኖም፣ ምስ እዋናዊ ኩነታትናን ተመክሮናን ዝማዕበለ ድምር ኣተሓሳስባ ዝዛመድ ትሕዝቶ ዘለዋ እያ። ብመንጽር ኣቀራርባ ምስ እትረአ፣ በዚ ናይ ሕጂ ማለት ናይ መወዳእታ ኩነታት ናይቲ ቀንዲ ገጸ ባህሪ እያ ትጅምር። ኣብቲ ቀዳማይ ሕጡበ ጽሑፍ ዝተቐመጠ ነገራት ኣንባቢ ነቲ ዛንታ ንኽስዕቦ ተመጢኑን ተመሪጹን ዝተቐረበ እዩ። ቀንዲ ጠባይ ከመይ ኢሉ እዩ ናብዚ ናይ ሕጂ ናይ ማእሰርቲ ኩነታት ወዲቑ ኢልካ ክትስዕቦ ዝገብር ኣገዳሲ ነጥብታት ከኣ ህንጡይነት ንምፍጣር ሓገዝቲ ዝኾኑ ነጥብታት እዮም። ካብኡ ነቒሉ ኣዘንታዊ ብምልሰት ሀይ ኢሉ ነቲ ዛንታ ይጀምሮ እምበር ተር ኣቢሉ ሰሪዑ ድማ ኣይኮነን ዘቐምጦ። ከም ማእለማ እናሓለፈን እናተመልሰ ዝቖረጾ ሓበሬታ ተመሊሱ ኣንባቢ ኣብ ዝደለየ እዋን ሓሊፉ እናጽንሐ እናላገበ ብጥበብ ዝኣለማ ጽብቕቲ ተነባቢት ዛንታ እያ። ብኻልእ መዳይ ፍጥነት ኣዘናትዋ ኣብ ሓጺር ዛንታ ኣገዳሲ ባእታ ስለ ዝኾነ፣ እዚ መጽሓፍ ብሓፈሻ ብመንጽር ፍጥነት ኣዘናትውኡ ከመይ ተኻዊኑ ኣሎ፣ ምስዚ ክብ ኢሉ ዝተጠቕሰ ነጥብታት ምርኣይ እውን ኣገዳሲ እዩ። ፍጥነት ኣቀራርባ ፍጻመታት ሓደ ድሕሪ ሓደ ከመይ ኢሎም እዮም ብቕደም ሰዓብ ተሰሪዖም? ምስ ትጽቢት ኣንባቢ ብዝቃዶ ነቲ ዝድለ ሓበሬታ ከይደንጎየን ከይቀልጠፈ ንምሃቡ ዝተገብረ ስራሕ ብሓፈሽኡ ብዝነኣድ ክእለት ተኻዊኑ ኣሎ ክብል እኽእል። ኣብዚ ኣብ ሓጺር ዛንታ ቀንዲ መስመር ዛንታ ከይተጠማዘዘ ብምዙን ናህሪ ክትረኽ እዩ ዝድለ። እዚ ድማ ምስቲ ኣቐዲሙ ዝተጠቕሰ ነጥብታት ኣዘንታዊ ኣብ ነፍሲ ወከፍ ዛንታ ኣበይን መዓስን የላግስ፣ ኣላጊሱ ክንደይ ይኸይድ፣ መዓስን ብኸመይን ናብቲ ቀንዲ መስመር ይምለስ ወዘተ ንስምዒት ብዘይረብሽ ኣገባብ እዩ ዝነግር። ብኣጠቓላሊ በዚ መንጽር እዚ እዛ መጽሓፍ ኣዘንታዊ ክሕለፍ ዘየድሊ ዝርዝራት ዛንታ እናጠቕለለ ክትስዕቦ ብዝከኣል ዝተመጠነ ፍጥነት ናብቲ ኣውራ ዛዕባ ስለ ዝግስግስ ንተነባብነት ካብ ዝሓገዘ ውሕሉል ኣቀራርባ እዩ። ኣብዚ ሸነኽ ደራሲ ዝተጠቕመሉ ሓጸርትን ገለጽትን ምሉኣት ሓሳባት ምምስሳል እኳ ዘለዎም እንተመሰሉ ብምንጽጻር ሓደ ዛንታ ምስቲ ካልእ ንዘዝፈጠሮ ድራማዊ ሃዋሁ ንምንጽብራቕ ዝተጠቕመሉ ኣበሃህላታት፣ ምስላታትን ጥበባዊ ጽባቐ ከልብሶ ከም ዝኸኣለ ክግምግም ይኽእል። ኣብ መወዳእታ ደጊምካ ክርአ ኣለዎ ዝብሎ ግድፈት ፊደላት፣ ኣጠቓቕማ ቃላት፣ ኣበሃህላታትን ስለ ዘሎ ኣብ ካልኣይ ሕታም ናይዛ መጽሓፍ ክእረም ተስፋ እገብር። እዛ መጽሓፍ ብሶፍት ኮፒ ስለ ዝረኸብኩዋ ብዙሕ ብዛዕባ እቲ ናይ ገበር ዲዛይን ናታ ብዙሕ ኣይተዛረብኩን። ኤርምያስ ተስፋ ገብር ባዕሉ ክዛረብ። ቅድሚ ሕጂ ኤርምያስ ዲዛይን ዝገበራ ኣብ 2008 ይመስለኒ ናይ ሳሙኤል ሰብ ዝሰኣነት ሰብ። ኣብ ከምዚ ኣጋጣሚ ኣብ ኢምፔርያል ሆቴል ገምጋም ኣቕሪበ ነይረ። ስለዚ ኤርምያስ ኣስፊሑ ብዛዕባኡ ክዛረብ ተስፋ እገብር። እቲ ዲዛይን ኣዝዩ ሰሓቢ እዩ። ባዕሉ በቲ ዝተረድኦ ብጥበብ ከረድኣና ከም ዝኽእል እተኣማምን። ኣብ መወዳእታ ክኢላታት ስነ ጽሑፍ ነዛ መጽሓፍን ካልኦት ከምኣ ዝበላ መጽሓፍትን ሓጸርቲ ዛንታታት ነቲ ዕሙቕ ዝበለ ፍልጠት፣ ግዜን መነጻጸርን ወይ ከኣ መወከሲ ዝጠልብ ኣብ ነፍሲ ወከፍ ሓጺር ዛንታ፣ ንኣብነት ደራሲ ኣብ ገዛእ ድርሰቱ ኣሎ ዶ ወይ ንረኽቦ ዲና? ኣብ መላእ እቲ መጽሓፍ ፍልስፍንኡ፣ ኣጠማምትኡ፣ መረዳእትኡ ወዘተ ሒዙ ህላወኡ ኣንጸባሪቑ ዶ ወይ ማዕረ ክንደይ እዩ ኣብኡ ዘሎ? ሕብረተሰብ ከ ብምልኣት እኳ እንተዘይተባህለ ብገለ ዝተወሰነ ሸነኽ ብግቡእ ተንጸባሪቑ ዶ? ዝብሉ ካልኦት ሞያ ዝጠልቡ መንጽራት ክረአ እንተዝኽእል ብመንጽርቲ ካልእ ባእታታት ሓጺር ዛንታ እውን ብስፍሓት ክትንተን እንተዝከኣል ኣብ ምዕባለ ስነ ጽሑፍ ሃገርና እጃም ምሃለዎ ዝብል መረዳእታ ከቐምጥ እደሊ። ደጊመ ንኹልኹም ደረስትን ኣሕታሚ ትካልን እንቋዕ ሓጎሰኩም እብል። የቐንየለይ። የቐንየልና ክድር፣ ናይ ብሓቂ ሰሚዕኩም ኣለኹም። እታ መጽሓፍ ኩላትና ካብዚ ክንገዝእ ምዃንና ከም ርዱእ ተወሲዱ፣ ክረኽቡ ንዘይክእሉ እውን ክንወስደሎም ከም ርዱእ ወሲድና። ግን ሰለስተ ግዜ ድሙቕ ጣቕዒት ከነጣቕዓሉ ንኽእል ዶ? ንደንደን ሰሎሙን ኣብ ኡጋንዳ ንዘሎ መጽሓፍ። የቐንየለይ። ቀጺላ እትቐርብ ገምጋም ፍቕሪ ወይ ከዓ ሞት ትብል ናይ ሃይለ ቢዘን፣ ገምጋም እተቕርበልና ከዓኒ ፍትሒ ዓንዶም እያ። ስለዚ ብቪድዮ ልኢኻቶ ኣላ እቲ ገምጋም ንዓ ከዓ ክንሰምዕ ኢና። ብድሕሪኡ ክንዛረብ ኢና ማለት እዩ። መርሓባ ኤርትራውያን ኣስላውያን፣ ምሳኹም ተረኺበ ዘለኹ ብዘሐጉስ ኣጋጣሚ ኣርባዕተ መበቆላውያን መጻሕፍቲ ጥቅምቲ 26 2019 ናብ ህዝቢ ይዝርግሓ ምረቓ ኣለዋ። በዚ ኣጋጣሚ ንኣሕተምቲ እኩሉ ከምኡ እውን ብፍላይ ከዓኒ ንጸሓፍቲ ሃይለ፣ ይርጋኣለም፣ ሽሻይ፣ ደንደን እንቋዕ ፍረ ጻዕርኹም ምስ ህዝብኹም ክትጽንብሉ ኣብቅዓኩም ክብለኩም እደሊ። ምሳኹም ተረኺበ ዘለኹ ሎማዓንቲ ብዛዕባ መጽሓፍ ፍቕሪ ወይ ሞት ሓደ ክልተ ወስ ክብለኩም ኢለ እየ። ገጣሚ ሃይለ ቢዘን ከም ጋዜጠኛ፣ ጸሓፍን ኣርታዕን ኮይኑ ንዓመታት ዝሰርሐ ስነ ጥበባዊ እኳ ተኾነ፣ ብ2008 ዝተዘርግሐ ብድሕሪ ማዕጾ ብዝተሰምየት ልዑል ህየሳዊ ኣድናቖት ዝረኸበት መጽሓፍ እዩ ቀዳመይቲ ድርሰቱ። ሕጂ ኸኣ እኒሀለ ፍቕሪ ወይ ሞት ኢሉ ዝሰመያ ካልኣይቲ ድርሰቱ ዘርጊሓ ኣላ ማለት እዩ፣ ናብ ህዝቢ ተዘርጊሓ ኣላ። ግጥምታት ሃይለ ቢዘን ኣብ ኤርትራዊ ባህልን ያታን ዝጸንዑ፣ ብፈትልታት ባህጊ ውሽጥን ክውን ደጌናን ዝተኣልሙ ኣድማሳዊ ቴማታት ፍቕርን ክድዓትን ተስፋ ቅብጸት ዝርእየሎም ግጥምታት እዮም። ሕጂ ንምርቓ ዘለና መጽሓፍ እውን ብጥበብን ዕድመን ብርኽ ዝበለ፣ ትርኑዕ መንነት ቅኔ ጸሓፊ ዝተወንዘፈ፣ ብረቂቕ ሜላን ቅድን ግጥሚ ረዚኑ ዝተፈትለ ፈጠራዊ ስራሕ እዩ ሒዙ ዝረኽበና ዘሎ። ተንከፍቲ ቅኔታት መጽሓፍ ፍቕሪ ወይ ሞት ኣብ ቃንዛታት ምፍንቓል፣ ስደት ዝፈጠሮ ግዱድ ብሕትውና፣ በሰላ ስእነት ቤትን ዘተኮሩ ዓቀብቲ ኤርትራዊ ዛንታ። እዘን ኣብ 10 ምዕራፍ ተጠርኒፎም ዘለዉ ከባቢ 100 ዝኾኑ መበቆላውያን ግጥምታት፣ ቀራና ሓሳባት መሰረታዊ ባህግታትናን ስእነቶም ዝገድፈልና በሰላን ኣብ ሓደ ጸሚዶም እሂን ምሂን ዝተበሃሃሉለን ህያብ ንዓና እዮም። ኣብ ውሽጢ እዛ መጽሓፍ ኣዘንተውቲ ግጥምታት ብውህደት ተኣሳሲረን ከም ግላዊ መዘክር ብምዃን ምስሊ እቲ ዕድሉ ዝተመንጠለ መንእሰይ፣ ካብኡ ቀጺሉ እውን ናብ ስደተኛ ምስ ኮነ እግሩ እግሩ ዘርከቦ በሰላታት ህይወት ይገልጾ ማለት እዩ። ናይ ፍቕሪ ፍጹምነት ዝደጋገሙ ቴማታት እውን ዝሓቖፉ እዮም ማለት እዩ። እዞም እኩባት ግጥምታት ኣብ ረቂቕነት ሓሳባት ዝተደኮኑን ዓለም ለኸ ስምዒታት ዝገልጹ እውን እዮም። ካብ ኣርእስትታት ምፍንቓል ፍሉይ ዝገብረ ክንዮቶም ዝውቱራት ኣርእስትታት ድፍንቕ፣ እቶም ንጥዕና ኣእምሮ ዝፈታተኑ፣ ብፍላይ ወዲ ሰብ ካብ ስሩ ተማሒኑ ምስ ተደርበየ ዝወርዶ ናይ ኣእምሮ ቅዛነት፣ ፈታኒ ናይ ባህልን ሰብን ዘኽትምና፣ ፈቕ ዘብል ሓዘን፣ ብቐጀላዊ ጥበብ ዝረርዋ ግጥምታት ዝሓወሳ ምዃነን እየን። ለሚደዮ ነይረ፣ ንብዓት ተኣኒንካ፣ ኢሉ ክገልጾ ይጅምር እሞ ነቲ ምስ ሰብና፣ ምስ ዓድና፣ ኣብ ዓውድና፣ ኣብ ንእድና ኮይንናሲ ንነንፍሶ ቅሳነት፣ ንቋደሶ፣ ንቀባበለሉ ምስ መቋዝንቲ። ስደት ደቂ ዛግራ ፋሕ ምስ ኣበልና፣ ኣብ በበይኑ ዓዲ፣ ኣብ በበይኑ ኣፓርታማ ምስ ተሸኳዕና፣ ምስ ነብስና፣ ምስ ጽምዋ፣ ምስ ሓሳብና ፊት ንፊት ምስ ተፋጠጥና፣ ልንጆ ብልሓት መሊኸ ኣብዚ ዘለኽዎ፣ ተጎልቢበ ዘፍስሶ ኣንቃዕሪረ ዝኽዕዎ። ግናይ ከምቲ ናይ ዓደይን ዘዋራዚ፣ ሕንኩኽ ኢሉ ነጻፊ ተዘቒቑ ወሓዚ። ህሩግ ዝብል ስግለት ኣሎ፣ ዘርሞ ዘትርፍ ከታሪ ንብዓት መንጣሊ። ብምባል ብውሕልነት ነቲ ኣብ ስደት ዝሕንገጠና ዘኽትምና ባህልን ሰብን ንሱ ዝወልዶ ቅዛነት፣ ስግለት ኣእምሮን ብውሕዳት ቃላት ብረቂቕ ጥበብ ኣብ ኣእምሮና ይቐብኦ። ዘይተሰንተረ ስእለይ ሜላ ምሳሌ ዘካተታ ግጥምታት እየን። እዛ ምዕራፍ ምግልባጥ ስዕረትን ዝደኸመት ነብሲ ብጥበብ ምሳሌ ዘለዎ ዛንታ ጥራይ ዘይኮነ፣ እቲ ዛንታ ንባዕሉ ተምሳል እቲ ዝኽሪ፣ ከምኡ እውን ተምሳል እቲ ቀጻሊ ዝነክእ ዕድሉ ዝተመንጠለ ኣዘንታውን እዩ። ፍጹም ስእነት ሓርነት ኣካላት ዝገልጻ ካብ ኤርትራ ጀሚረን ኣብ ምድረ በዳ ሰሃራ እየን ዝውድኣ። ብናይ ተስፋ ኣፋፍኖት መተሓሳሰቢ፣ እዚ ስእለይ ቅድሚ 50 ጥራይ እዩ ዝረአ ሰብ ልቦና ኢሉ ይዓጽዋ። ኣዝዩ ጸልማት ናይ ህይወት ብናይ ተስፋ ኣንፈት ትገድፈካ። ዘይተሰንተረ ሕቕታይ መዕረፊ ዝኽርን ውልቃዊ ዛንታን እያ። ዘይተበከለ ድፍንቕ ንእስነት ክገልጾ ከለዉ፣ ስእላዊ ዓይንን ኣፍን ልሳንን ህዋሳት ቆርበትና ንድህስሶ ኣብዚ ንረክብ ማለት እዩ። ናፍቖት ምስ ዓኾኸ፣ ከረው ምስ ኣበለ፣ ምስ ዓትዓተ፣ ዘይናፍቐን። ሕብሪ ሰሃራ ብዘበናዊ ቅዲ ሃይኩ ዝተሃንጻ ሽዱሽተ ግጥምታት ዝሓዘት ምዕራፍ እያ። ዘበናዊ ቅዲ ሃይኩ ቀስቃስን ሕጉስን ቅጀላ ተጠቂሙ ንሓደ ውሱን ህሞት ናይ ግዜ ገሊሁ ኣብ ሰለስተ መስመራት ብዕምቀት ዘብርህ ካብ ጃፓን ዝበቖለ ቅዲ እዩ። ንጽባቐን ቀሊል ላዛ ተፈጥሮን ትዕድልታትን ንምግላጽ ከኣ ይውዕል። ነዚ ሕጊ ሃይኩ ብርእሱ ብምግልባጥ ነቲ ኣዝዩ ዝተጠናነገን ከቢድ ስቓይ ሰሃራን ባሕርን ንምግላጽ እዩ ተጠቂሙሉ። መንጎ እቲ ቅዲ ግጥሚን ደም ዝሰረበ ቁስሊ ሰሃራን ዘሎ ተጻራሪ ጠረፍ ብብሉጽነት ፈጠራ ንምልክታዊ ውክልና ጽቡቕን እከይን፣ ምንባርን ዘይምንባርን፣ ብርሃንን ጸላምን ብልሳንና ክንድህስሶም ዘብቅዓና ቅኔ። ምስተን ካልኦት ምዕራፋት ኣነጻጺርካ ግጥምታት ሕብሪ ሰሃራ ኣብ ንሓድሕደን ውህደት ዝኸልእ ዕግርግር ሓሳባት ዝረኣየለን እየን። ንናይ ሕማመይ ሕማሙ፣ ንዝንታ ናይ ሕማመይ ነባሪ ዝገብራ ግጥምታት እየን። ምዕራፍ ፍቕሪ ወይ ከኣ ሞት 10 ዛንታታት ዘይተመለሰ ፍቕሪ እየን። ፍቕሪ ምሃብን ምቕባልን እንተኾይኑ፣ ግጥምታት ፍቕሪ ወይ ሞት ዛንታ ሂቡ ዘይርብርብ ፈቃሪ። ግጥምታት ቅድሚትን ድሕሪትን ካብ ኣቓልቦና ዝተሓብኡ ዛንታታት መዓልታዊ ህይወት ብጻልጣ ዓይኒ ዝድህስሳ እየን። ምዕራፍ ቅኔ ሰባሰበይ እዋናዊ ዛዕባ ታሪኽ ዝዕቅቡን ዘበርክቱን ቀለስቲ ውህሉል ዝኽሪ ኤርትራ ዝኾኑ ስነ ጥበባውያን ሱባኤ እትህብ እያ። ውህሉል ዝኽሪ ኩልና እንካፈሎ ምስ ሃገራዊ መንነትና ዝተኣሳሰር ማሕበራዊ ህላወና ዝገልጽ ኣምር እዩ። ስነ ጥበባውያን ኣብ ርሑቕ ምስልሳል ታሪኽ ጥራይ ዝምስከር ዓቀብቲ ውህሉል ዝኽሪ እዮም። ድምጺ ናይ ወለዶ ኮይኖም ገጣሚ ከም ኮኾብ እዩ ዝምስሎም። ለካ ኮኾብ እውን ይወድቕ እዩ፣ ለካ ከዋኽብቲ እውን ይረግፉ እዮም እናበለ እዩ ዝገልጾም። እዘን ግጥምታት ኣገዳስነተን ጽምብል ውህሉል ዝኽሪ ኤርትራዊ መንነት ምዃኑ። ምዕራፍ ስርዓተ ነጥቢ ግፋ መዕረፊት ስእላዊ ታሪኽ መሳርያ ስቓይ እያ። ኣብዛ ምዕራፍ እዚኣ ዘለዋ ግጥምታት ብምልክታዊ ውከላ ስርዓተ ነጥቢ ትግርኛ ተኸቲለን ዝተሃንጻ ቅኔታት እየን። ኣርባዕተ ነጥቢ፣ ክልተ ነጥቢ፣ ሰረዝ፣ ጨረት፣ ሓጹር፣ ነቑጣ፣ ወዘተ ወዘተ ስርዓተ ነጥቢ ትግርኛ ዝተሃንጻ እየን። ኣብ ውሽጠን ግን ነፍሲ ወከፍ ግጥሚ ወላ ሓንቲ ስርዓተ ነጥቢ ዝበሃል የብላን። ምኽንያቱ ግፋ ስርዓተ ነጥቢ ዘለዎ ኣይኮነን። ግፋሲ ስርዓተ ሕጊ ዘለዎ ኣይኮነን። ሕጊ ዝኽተል እውን ስለ ዘይኮነ። እቲ ስእላዊ ድኮና ናይቶም ዝደጋገሙ ክልተ ሰለስተ ቃላት እዩ እቲ መልእኽቲ። ስነ ፍልጠት ምብህሃል፣ ኮሚኒኬሽን ሲ፣ እቲ መተሓላለፊ መልእኽቲ እዩ፣ መልእኽቲ ዝብል ኣምር ኣሎ። ሕለፍ መልእኽትኻ እንታይ ዓይነት መገዲ ኢኻ ትጥቀም ዘለኻ መልእኽቲ ዝኾነሉ ህሞት እዩ ማለት እዩ። ታራ ቃላት ናይ ትግርኛ ርዝነት ዘይብሎም ታራ ቃላት ሓዞ ንዓ። ታራ ቃላት ኣቢሉ ብመልክዕ ቅጀላ በቲ ሜላ ቅዲ ናይ ግጥሚ ኣቢሉ እቲ መልእኽቲ ኣብቲ መተሓላለፊ መልእኽቲ ዝጥቀመሉ ዘሎ እቲ ገጣማይ እዩ። ንዛንታ 100 ዓመት ግፋ ካብ ግዜ ትርቡሊ ጀሚሮም ምስ ተገፈፉ እንድዮም ኤርትራውያን ንህዋሳት ዓይኒ፣ እዝኒ፣ ዝኽሪ፣ ልሳን፣ ድምፂ ኣዋሲቡ ተዘርዚሩ ዘይውዳእ ታሪኽ መሳርሒ ስቓይ ብፍቕዲ ቃላት ስፍሓቱ ይጭብጦ። እዚኣ ናይ መጨረሻ ግጥሚ መዕጸዊታ ረኣይዋ። መዓስከ እዋኑኸ ኣበይከ በየንከ ደሃይከ ቁሩብከ ወዘተረፈ። ኣርባዕተ ነጥቢ የብላን። ምኽንያቱ ግፋ ክሳብ ሕጂ ሰብ ይግፈፍ ኣሎ። ክሳብ ሕጂ ኤርትራዊ ይግፈፍ ኣሎ። ግጥምታት መጽሓፍ ፍቕሪ ወይ ሞት ኣብ ረዚን ዛዕባታት ዘተኮረ እዮም። ካብ ልቢ ዝመንጨዉ ልቢ ዝተንክፉ እዮም። እዞም ግጥምታት ብርኽ ዘለ ከም እኒ ድግመተ ኣፈና፣ ምሳሌ ዝኣመሰሉ ሚለታት ግጥሚ ዝጥቀሙ እዮም። ኣነዳድቓ ቃላቶም ስምዒት ዝቕስቅሱን ቁጡባትን ኮይኖም ንተመኩሮታት ስደትን ቅድሚኡ ዝነበረ ህይወትን ብውዑይ ለጠቕታ ንኣንባቢ ሓፈጥ ዘብሉ ሓያል ምሳሌታት እዮም። ንውልቃዊ ተመኩሮታት ብስፍሕ ዝበለ መገዲ ዝርእዩን ንእዋናዊ ጉዳያትና ብፍልስፍናውን ምሳሌኣውን ዓይኒ ዝምዝኑ እዮም። ኣብ ገለ ገለ ምዕራፋት ኣዘንተውቲ ግጥምታት ብኣፈጠራ ዘተኮሩ ረቂቕ ቅዲ ግጥምታት ክሰዓቡ ከለዉ ነቲ ሒዝናዮ ዝጸናሕና ውልቃዊ ዛንታ ይዓግትዎ እሞ ሰገጥ የብለና። እዞም እኩባት ግጥምታት ብንስሓውን ፈጠራውን ጸብለልትኦም ዘድምቕ ውሕሉል ሳምራኣዊ ቅዲ ዝተጻሕፉ እዮም። ኣብዞም ግጥምታት ዝረኣዩ ሜላታት ግጥሚ ንመስርሕ ምንባብ ናብ ዕላል ህዋሳት ዝቕይሮ፣ ብምሳሌን ስእልን ንቕጀላ ኣእምሮን ክውንነትን ዘዋስቡ፣ ንስርዓተ ነጥቢ ትግርኛ ሓድሽ ትርጉም ዝህቡ፣ ሓያል ስምዒታዊ ዝቕስቅሱ እውን እዮም። ካብቲ ልግዐስ ለላህመቱ። መጽሓፍ ቅኔ ፍቕሪ ወይ ሞት መዕቆቢት ውህሉል ዝኽሪ ኤርትራዊ ዛንታ እያ። ግዜ መጽሓፍ መመረቕታ ተገይሩ ይበሃል እሞ እቲ መራቒ፣ እቲ ተመራቒ፣ እቲ ኣመራቒ ፈላሊና ስለ ዘይንሓስበሉ ንዕኡ ምእንቲ ከነስተብህለሉ ስለ ዝደሊ እየ። ስለዚ ሎማዓንቲ ክንምርቕ መጺና ኣለና ንሕና ኩላትና። እቶም ዘመርቑ ኣመረቕቲ ርኢናዮም ኣለና። እቲ ዝምረቕ ድማ እዛ መጽሓፍ እዚኣ እያ። ካልኣይቲ እንታይ እያ ትብል ዘላ? ፍቕሪ ወይ ከዓ ሞት። ከም እንታይ ኮይኑ ይስምዓና? ኣነ ከምዚ መፈክር ኣብ ግዜ ደርጊ ተወሊድና ስለ ዝዓበና ንሕና ከምዚ ጸጋማይ ኢድና ዓሚኹና ተማሃሮ ከለና ኢትዮጵያ ወይ ሞት ገለ ከምዚ ንብል ነርና። ከምኡ ዝብል ዘሎ ኮይኑ ይስምዓኒ። ፍቕሪ ወይ ሞት። ከምኡ ክንብል ዶ? ድሕሪ ፍቓድኩም ኮይኑ ሰለስተ ግዜ ፍቕሪ ወይ ሞት ኢልና ክንምርቓ ነዛ ናይ ሃይለ ቢዘን መጽሓፍ። ፍቕሪ ወይ ሞት። ግን ናይ ክልተ ሰብ ጥራይ ዓው ክትብለኩም ቁሩብ። ፍቕሪ ወይ ሞት። ፍቕሪ ወይ ሞት። ንዕተረዲእና ኮይኑ ወይ ተፋቒርና ንንበር ወይ ከዓ ኣይንንበር ማለት እዩ። የቐንየልና ሃይለ ቢዘን። ቀጺሉ ዝቐርብ፣ ሃይለ ቢዘን ክቐርብ ነይርዎ እዩ እቲ ቃሉ፣ ግን ዓንቶ ቴዎድሮስ ከም ዝነገረና ብድምፂ ናይ ሃይለ ቢዘን። ዘይተሰንተረ ጎስኣይ። ቁጽሪ 5። ሰለስተ ዓይኒ ፍቕሪ። ኣብታ ሓንቲ ዓይኒ መርፍእ ቅጥኒ ጽዒኑ ክልግብ ተረበጸ ዓለባ ለማኒ። ኣብታ ካልኣይቲ ዓይኒ ፈርዲ ብዓቐን ተተርቲሩ ክልበስ ተሃንጠየ ለጋቢ ለማኒ። ኣብታ ሳልሰይቲ ዓይኒ ቆልዓ ዘይማዕቐኑ ተኸዲኑ ኣውደ ኣመት ምድሪ ኣምሪሩ ነባዒ። ዘይተሰንተረ ሒቕታይ። ቁጽሪ 4። ዝሓንገደት ትንፋስ። መጺኡ ነይሩ ከይበሃል ናይ ዝሓነኸ እንሆ ቀብሪ። ማለት ምስቶም ቀባሮ ጠጠው ዝበለ ተቐባሪ፣ ምስቶም ስሙ ተጋግዮም ዝርዝሕ ዝነብሩ ኣሰንዩ ዝበኪ። ሕብረይ ንናይ ሕማመይ። ቁጽሪ 8። ደጉላጼ ሓቃቶም ወፈፌ መንጸርጸር፣ ጋሕማጥ ኣካይዳይ ሓሳበይ ወንጨርጨር። ስምዑ ተዋራዘዮ ኣቱም ሰብ ዓዘር ቆዘር፣ ኣሎ ኣብ ጫማይ ዝሰፈረ ዝዓበደ ጸጸር። ደጋጊምካ፣ ደጋጊምካ፣ ደጋጊምካ ኣንቢብካ ኢኻ ተስተማቕሮ። ብመጠን ዘንበብካዮ ብኡ መጠን እናተኸስተልካ ይመጽእ ማለት እዩ። ሓንሳእ ምስ ሓዝካዮ ግን ኣይፍንወካን። ክትድቅስ እንተበልካ እውን እቲ ሓሳብ መሊሱ እዩ ዝመጽእ። ስእላዊ ብዝኾነ ዓሚቕ ኣቀራርባ ገይሩ ዝጽሕፍ ኣዝየ ዘድንቖን ዝፈትዎን ከዓ ስለ ዝኾንኩ፣ ናይ ሃይለ ቢዘን ሰሚዕናዮ ኣለና ማለት እዩ። ቀጺሉ ዝቐርብ ሓጺር ቃል ቀባኢ ኤርምያስ ዕቑበ ይኸውን። ኤርምያስ ናብዚ ገጽካ ክትመጽእ ኢኻ። ከምቲ ዓንተወይ ኣኸድር ዝበሎ ነዚ ስእሊ እዚ ዘዳለወ፣ ምናልባት ንኤርምያስ ትፈልጥዎ ተደኣ ኮንኩም ብዙሕ ቅብኣታት ዝቐብአ ኣብ መርበብ ፔን ኤሪትሪያ ክትርእይዎ ትኽእሉ ኢኹም። ምስኡ ዝተገብረ ዕላል መን ምዃኑ ማለት እዩ። ሕጂ ግን መድረኽ ክገድፈሉ እየ። ብዛዕባ ገበር ስእሊ ብዙሕ ክብሎ ዝኽእል ነገር የለን፣ ግን መሰረታዊ ሓሳብ ናይ ገበር ስእሊ ኣብቲ ናይ መጀመርያ ትርኢት ነቲ መጽሓፍ ቀልጢፉ ሰሓባይ ክኸውን ኣለዎ። ከም ዝኾነ ከም ብዙሓት ናይ ግራፊክ ስራሓት ሕልፍ ክንብል ከለና ተመሊስና ክነልዕሎ ድዕድመና ዓይነት ኣቀራርባ ክህልዎ ጽቡቕ እዩ። ከም ኣሓታሚ ኸዓ ሓደ ካራክተር ክህልዎ፣ እቶም መጽሓፍቲ ዋላ ብሕጂ ድመጻ ናይቲ ኣሓታሚ ሲግኒቸር ከርኢ ዝኽእል ኣቀራርባ ክህልዎ ኣሎ። በዘን መሰረታዊ ሓሳባት ነተን ሰለስተ መጽሓፍቲ ንመጀመርያ ግዜ ምስ ኩሉ ዲዛይን ክገብር ፈቲነ ኣለኹ ማለት እዩ። እተን ክልተ ሕብራዊ ዝኾና ገበር ብኣክሪሊክ ዝተሰርሓ እየን። እታ ናይ ሃይለ ቢዘን ፍቕሪ ወይ ከኣ ሞት ከኣ ብቻርኮል ዝተሰርሐ እዩ። ነተን መጻሕፍቲ፣ ነተን ገበር ክሰርሕ ከለኹ እቲ ናባይ ዝመጽእ ኢንፎርሜሽን ካብቶም ጸሓፍቲ ዝተመርጹ ቁንጫል ጽሑፋት ክኾኑ ይኽእሉ ወይ ከኣ ሓንቲ ሓጸርቲ ዛንታታት፣ ካብተን ግጥሚ ከኣ ሓንቲ ግጥሚ እቲ ጸሓፋይ ነታ መጽሓፍ ክውክለሉ ወይ ከኣ ብዓቢኡ ከርእየሉ ዝኽእል ኢሉ ዝሓሰበን ሓንቲ ጽሑፍ ንዓ ኢሉስትሬሽን ኣይኮነን፣ ግን መእተዊ ናብታ መጽሓፍ ከም መእተዊ ሰጀስት ድገብር፣ እንታይ ማለት ይኸውን ደብል ሰጀስቲቭ ኢሜጅስ ኢና ንህብ። ንምሳሌ ንጉስ ገበን ሊትራሊ ኣብቲ መጽሓፍ ከምኡ ዓይነት ኣቀራርባ ከይህሉ ይኽእል እዩ። ግን እቲ ካራክተር ወሲደ እንታይ ማለት ይኸውን፣ ብድሕሪኡ እንታይ ይገብር ኣሎ፣ እቲ ንጉስ ደብሎ ነገራት እንታይ ማለት እዩ ትብል ቁርብተይ መእተዊ ዝኸውን ኢሜጅ ወይ ምስሊ ኪሪየስ ንኽንከውን ዝገብረና ምስልታት ናይ እንታይ ዝበሃል ዓለባ ሳሬት ምስ እንታይ ኪዩብ እያ ትበሃል ንዓን ተጠቒመ ኣለኹ። ሕጂ ቁሩብተይ ሕቶ ዝፈጥር ነገር ክኸውን ይኽእል እዩ ብዝብል። ዝጠማመመትሎ ብነብሱ ፕሮቮኪንግ፣ ዘሰንብድ ዓይነት እሞ ኣብ ገበር ክንሪኦ ከለና ብነብሱ በጀካ እቲ ኣሰኣላ ኤስቴቲክ ዝኾነ ናቱ ኳሊቲ ገዲፍካ እቲ ኢሜጅ ንባዕሉ ፕሮቮኪንግ፣ ስኢልካ ክትኸይድ ዘይትኽእል ይገብሮ። ሓደ ምስ ዋላ ኣብ ዝኾነ ባህሊ ነቲ ምስሊ ቁሩብ ፕሮቮኪንግ ምዃኑ። ብምንታይ ኢኻ ተቐቢለዮ? እቲ ጸሓፋይ ባዕሉ ደፊሩ ነዚ ዓይነት ጽሑፍ ክጽሕፍ ከሎ ነቲ ኳሊቲ ናይቲ ጽሑፍ መጀመርያ ሰፖርት ስለ ዝገብሮ ንዕኡ ከዓ ሰፖርት ዝገብር ስእሊ ሰሪሐ ኣለኹ። ክንበብ ከሎ ግን እቲ let's say ደሰንብድ ዝመስል ኢሜጅ ኣይኮነን። ብድሕሪኡ ብዙሕ ሳይኮሎጂካል ዘለናዮ ኩነታት ዘርእዩ ብዙሕ ሓሳባት ዘለዎ ዛንታ እያ። እታ ሳልሰይቲ ፍቕሪ ወይ ከዓ ሞት ብቻርኮል እየ ሰሪሐያ። ሕጂ ሃይለ ባዕሉ ከንብባ ጸኒሑ ዝተገምጠለ ድብል ክስታይ ኣሎ። ሕጂ ንዓ እየ ወሲደያ። ስቲል እሳ ከማን the same thing፣ እታ ስእሊ ዝተገምጠለት እያ። ስለዚ ሓንቲ ናብታ መጽሓፍ ንኸእትወና ኪሪዮሲቲ ዝፈጥረልና ምስሊ ኣቀራርባ እዩ። እቲ ፕሮሰስ ናይቲ ከምቲ ኣብ መእተዊኡ ዝገለጽክዎ ካብቶም ጸሓፍቲ ዝተመርጹ ጽሑፋት መሪጸ ካብቲ ሓታሚ ዲስከሽን ንገብር። ኣብዚኣ ኣሰራርሓ ቁሩብተይ ግዜ ምስኣን ነይሩ። ሕጂ ንዝመጽእ ግዜ ግን ዝሓሸ ኣቀራርባ ክህልዎ ክእል። ምሳሌ ገለ ዲቴይልስ ኣለዋ ሞር ስትሮንግሊ ነቲ ኣይድያ ክገልጹ ዝኽእሉ ድብለን፣ ግን ቁሩብተይ ናይ ግዜ ጉዳይ ጸገም ነይርዎ። ግን somehow፣ thank you። የቐንየለይ። ቅድሚ 8 ዓመት ከባቢ ቢሉ ካብ ኤርትራ ክወፅእ ከለኹስ፣ ቅድሚ ምውፃእ ቅድሚ 2 መዓልቲ መመረቕታ ናይ መፅሓፍ ነይሩ ኣብ ኢምፔሪያል ሆቴል። ካብ ኣብኡ ዝነበረ ማዕርግ ኣብ ዘሎ ይበዝሕ። ስለዚ ኦልሬዲ ዳርጋ ቀይርና ኢና እቲ ትምህርቲ። ቴድሮስ ነዊሕ ዓመታት መሳርሕቲ፣ ኣብ ኩሉ ስራሕ መሳርሕቲ እዩ። እንኳዕ ሓጎሰካ። ይርጋለም ኣቤላ፣ እንኳዕ ሓጎሰኪ። ሽሻይ፣ እንኳዕ ሓጎሰካ። ደንደን፣ ሃይለ ቢዘን፣ ኩሎም መሳርሕቲ እንኳዕ ሓጎሰኩም። ሕጂ ደጋጊሞም እታ ርእስታ ይጠቕስዋ ስለ ዘለዉ ከይሓፈርኩ ክብላ እኽእል። እዛ ዝጠመመ መትሎ ትብል ብዛዕባ ገምጋም ኣለኒ። ኣብ 145 ገጻት ኣብ ኣርባዕተ ዓበይቲ ቴማታት ዝተኸፋፈሉ 12 ሓጸርቲ ዛንታታት ሓቒፋ ዘላ መጽሓፍ ዝጠመመ መትሎ፣ በቶም ኣልዒላቶም ዘላ በበይኖም ቴማታት ህያው ሰነድ ሓጎጽጎጽ መነባብሮ ኤርትራውያን፣ ብቐንዱ ድማ ስደትን ሰንፈላልን ጉዕዞን እያ። ደራሲ ሽሻይ ገብረሃንስ በቲ ልዙብን ቀሊልን ኣገባብ ኣጸሓሕፍኡ ሓያሎ እዋን ዘይተገርሐ ድፍረት ዝመልኦ ኣጠማምትኡ ኣንጸባሪቕዎ ኣሎ። እዛ መጽሓፍ ሓቒፋቶም ዘላ ዓበይቲ ቴማታት ኣብ ሃገር ብዝብል ኣብ ውሽጢ ኤርትራ ዝረአ ዓመጽ ኣብያተ ማእሰርቲ እሞ ጠንቂ ነቲ ዝበዝሕ ቴማታት ሸፊኑ ዘሎ ስደትን ምስኡ ዝመጽእ ከርተትን ይፍልም። ኮት ነጸላ መንደቕ ኣብ ትሕቲ ዝብል ቴማ ድማ ኣብ ኢትዮጵያ ብቐንዱ ድሕሪ ምኽፋት ዶባት ክልተ ሃገራት ዘሎ በበይኖም ክስተታት ተሓቒፋ ኣላ። ኣብዛ ነጸላ መንደቕ ብዝብል ቴማ ዝርከቡ ዛንታታት ኣብ መንጎቶም ተመሳሳሊ ባህልን ተቐራራቢ ኣተሓሳስባን ከም ዝነበሮም ዝእመን ህዝብታት ኤርትራን ኢትዮጵያን ብሰንኪ ፍልልይ 20 ዓመት ምዕጻው ዶባት ዝገፍሐ ጋግ የርኢ። ኣብቶም ዝተኸስቱ ትርእዮታት ባዕላዊ ትንታነ ከይወሰድና ደራስን ደጋጊሙ ብግልጺ ስምዒቱን ትንታኔኡን የርኢ ኣሎ። ብፍልልይ ግዜን ምብታኽ ርክብ ክመጽእ ዝኽእል ባህርያዊ ምዕባለ የርኢ። ሕጂ ናብ ትንታነ ከይኣተና፣ ብሰንኪ እቲ ሕሉፍን ምልክን ስእነት ቀረባትን ኣብ ኤርትራ ሰሪጹ ዘሎ ዛሕሊ ቅውሐ በቲ ሓደ ወገን፣ ምስ ብዝሒ ህዝብን ውድድርን ኣብ ኢትዮጵያ ዝሰርጽ ዘሎ ሓደስቲ ተርእዮታት ድማ በቲ ካልእ ወገን ተጠቓሊሎም ኣለዉ። ኣርእስተ ቴማታት ብመንጽር ጂኦግራፋዊ ርሕቀት ዝሰየመ ደራሲ፣ ኣብታ ስግር ምድረ በዳ ዝብል ቴማታት ንህይወት ኤርትራውያን መንእሰያት ኣብ እስራኤል ሰኒዱ ኣሎ። እንትርፎ እቲ ብማዕከናት ዜና ዓለም እሞ ኸኣ ምስጓጉን ምጽናሕን ኤርትራውያን ተኣሳሲሩ ተደጋጋሚ ዝለዓል ጉዳያት ስደተኛታት ኤርትራውያን ኣብ እስራኤል ካልእ ትንፋስ ክስኽዓሉ ምኽኣሉ፣ ብቐንዱ ኸኣ ኩነቲ ዜናዊ ጸብጻብ ናብ መዓልታዊ ህይወት ብዓይኒ ኤርትራውያን መነጽር ክሪኦ ምኽኣሉ ድማ ንዓይ ዝያዳ ካልኦት ቴማታት መሲጡኒ። ኤርትራውያን ንስደት ሓደስቲ እኳ እንተዘይኮኑ፣ ብሕልፊ ኣብ እስራኤል ግን ኣብ ውሑዳት ዓመታት ዝተኣኻኸቡ መንእሰያት ጥራይ ብምዃኖም፣ ብመንጽር ምዕባለ ሓድሽ ማሕበረሰብ ኣዝዩ ኣገዳሲ ምዕራፍ እዩ። ኣብ መጨረሻ ተሰሪዑ ዘሎ ቴማታት ኣብ ኮት ኣብ ማዕዶቲ ባሕሪ ድማ ኣብ ኤውሮጳ ዝተኸናወነ ዛንታታት እዩ። ኩለን ሓጸርቲ ዛንታታት ኣብ ህሉው ዛንታ ኤርትራውያን ምስኡ ዝተኣሳሰር ቴማታትን ብምትኳረን ገለ ካብቲ ሰነድ ዘብለን ምኽንያት እዩ። ዋላ እኳ መብዛሕትኦም ዛንታታት ኣብ ምንጥልጣል ኣንባቢ፣ ሳስፐንስ፣ ዝተመርኮሱ ኣይኹኑ እምበር፣ ነዚ ከም ብልጫ ዝሪኦ ዘለኹ ከምኡ ዘይምዃኑ ማለት እየ። ንሸውሃት ንባብ ከየጻረር ምእንቲ ኣብ ዝርዝር ዛንታታት ከይኣተኹ ንእሽተይ ክብል ክፍትን። ንኹሉ ዛንታታት ከይጠቐስካ ምሕላፍ ስለ ዘጸግም ግን ብውሑድ ሰለስተ ዛንታታት ጥራይ ክትንክፍ። ጎደና ሓርነት ምልክት ጥቕሲ ኣብ ዝተሰምየት ቀዳመይቲ ሓጻር ዛንታ ክውንነትን ፋንታዝያን ኣዘናትዋ ዘጠቓለለት ኮይና፣ ኣብ ወተሃደራዊ ኣብያተ ማእሰርቲ ኤርትራ፣ እቲ ዛንታ ኣብ ሳዋ ዝተኸናወነ እዩ፣ እሱራት ገበናቶም ክፍትሹ ዝሕተቱሉን እቲ ኩሉ ጻዕሪ ኣብ ማእሰርቲ ንምውጻእ ዘይኮነስ ካብቲ ትንፋስ ዘይኣልቦ ሸላ ትንፋስ ንኽረኽቡ ኣብ እትኽእል ጎደና ሓርነት ንምብጻሕ ይኸውን። እዛ ዛንታ ነቲ ካብ ክቱር ዘይንቡርነት ናብ ኣዝዩ ንቡር ርሑቕ ጽውጽዋያዊ ዓለም ዝቐረበ ህይወት ኣብያተ ማእሰርቲ ኤርትራ ጽቡቕ ኣንጸባሪቓ ኣላ። ካብ ታሕቲ መሊሱ ንቁልቁል ዝጠማመት ህይወት ኣብያተ ማእሰርቲ ኤርትራ፣ እሱራት ካብ ማእሰርቲ ንምውጻእ ዘይኮነስ፣ በታ ኣዝያ ንእሽቶ ሓለፋ መሰል ትንፋስ ንምርካብ ዝገብርዎ መስዋእቲ የዘንቱ። ንኣብነት እኳ፣ እቲ ኣብ መንጎኦም ዝህሉ ዝርርብ ከመይ ኢልካ ትጥዒ ዘይኮነስ፣ ከመይ ኢልካ ከም ትሓምምን ኣቓልቦቶም ሓለፍቲ ማእሰርቲ ሓካይም ማለት እዩ ንምርካብን ይኸውን። እዚ ልምዲ እዚ ብቐንዱ ኣብ ኤርትራ ዘሎ ዘይንቡር ኣተሓሳስባ ዘጉልሕ እዩ። ኮት፣ ዕድል ገይረ ሽኮርያ ጸኒሕንስ ካብ ሰራዊት ተፋንየ። መባልዕቱ ብዝሒ ደም ጸኒሓቶስ ካብ ሰራዊት ተጣይሱ ወዘተ ዝብል ተደጋጋሚ ናብ ንቡር ዝተወስደ ዕላላት፣ ከምኡውን ብዙሕ ይዝክሮን ግን ብመጠን ኩርምቲ ወይ ኣስናን ዘይምህላው ካብ ውትድርና ሓራ ስለ ዝገብር ንሳዋ ቅድሚ ምኻዶም ኣስናኖም ኣርጊፎም፣ ጎረሮም እዚ ኩርምቶም ኣርጊፎም ዝኸዱ ማለት እዩ። ሰባት ስለ ዘለዉ እዚ ዓይነት ዘይንቡር ህይወት ኣብዚ ሓፂር ዛንታ ተንፀባሪቑ ኣሎ ማለት እዩ። እዚ ጠቕሲ ዘለዉ ኣብቲ ዛንታ ዘሎ ዘይንቡር ህይወታት ኣሎ። ኣብ ኤርትራ ዘይንቡር ተወሲዱ ዘሎ ግን ከምቲ ኣድመ ዝጠቐስከውን ሽኮርያ ፀኒሕዎስ ካብ ሰራዊት ተጣይሱ ዕድል ገይሩስ ብዝሒ ደም ፀኒሕዎ ማለት ሲ ኣብ ወፃኢ ኮንካ ክትሓስብ ከላስ ኣብ ደገ ኮንካ ክትሓስብ ከላ ሕጂ ኣይሕሰብን እዩ። ዕድል ገይሩ ሽኮርያ ፀኒሐቶ ክንብል ከለና ኣብኡ ደረጃ ኢና በፂሕና። እቶም ኣብዚ ዝጠቕሶም እሱራት እቶም ኣብቲ ማእሰርቲ ከዓስ መታን ኣቓልቦ ነቶም ሓካይም ንምርካብ ንኽሓሙ፣ ንኽጥዕዩ ዘይኮነስ ንኽሓሙ ዝገብሮ ፃዕሪ እዩ። እዛ ዛንታ እምበኣር ነዝን ክንድዝን ዘይንቡር መስርሓት እተርእን እተንቀሳቕስን መሲላ ትስምዓኒ። መገሻ ኣብ ትብል ካልእ ዛንታ፣ እቲ ዛንታ ኣዝዩ ዝርዝራዊ ብምዃኑ ኣንጻር ግዜ ዘይከይድ ኣይኹን እምበር፣ ኣብቲ ነዊሕ ዝርዝር ኣብ መንጎ ኣብ ስደት፣ ኣብ ውሽጥን ኤርትራን ዘሎ ናይ ኣተሓሳስባ ፍልልይ፣ ኣብ ስእነት ቀረባትን ዘሎ ምስኡ ዝተኣሳሰር ዝመጽእ ምንጽጻር የጠቓልል። ንሱ ጥራይ ዘይኮነስ፣ ከም መዛዘሚ እታ ዛንታ እውን ኣብ ውሽጢ ኢትዮጵያ ዘሎ ናይ ብሄራትን ካልእ ዓሌታትን ወጥሪ የርኢ። እቲ ዛንታ ብህሉው ኣዘናትዋ ሓሳብ ወይ ከዓ ብሕሉፍ ምትሕውዋስ ስለ ዝነበረ ግን ነቲ ዛንታ ንምንባብ ብመጠኑ የጸግም። እዛ ንኽልተ ኣሕዋት ዘማእከለት ዛንታ ዋሕዲ ቀረባትን ነፍሲ ወከፍ ብጥዑይ ዘየመልክት መዐቀኒታት ከምኒ ዋሕዲ ነዳዲ፣ ስእነት መብራህቲ፣ ቀረብ ማይ ወዘተ ብኣዝዩ ፈኲስ ዝመስል ምትንኻፋት ኣልዒላ ኣላ። ኣብ መንጎ እቲ ብኤርትራ ዝመጸ ነፍሲ ወከፍ ምኽላእን ዋሕድን ጥራይ ዝለመደ ሓው፣ ብመንጽር እቲ ካብ ደገ ዝመጸስ ዝምለስ ዝነበረ ኣዘንታዊ ዝነበረ ፍልልይ ኣነጺራ ድማ ኣብ መንጎ ዝፈጥር ዘሎ ኣተሓሳስባ ዋሕዲ ቀረባት ብመንጽር ኤርትራ ኣጸቢቓ ኣንጸባሪቓ ኣላ። ኣርእስቲ መጽሓፍ ተሰይማ ዘላ ዝጠመመ መትሎ፣ ድሕሪ ክልተ ወርሒ ፍትሕ ወይ ከዓ ምፍልላይ ምስ ሓዳሩ ንኢትዮጵያ ዝኸደ እሞ ጽቡቕ ተዛንዩ ንኽመጽእ ዝተተስፈወ መንእሰይ ዘርኣይ መትሎ ንምቕናዕ ስለ ዝጸግሞ ዝገብሮ ቃልሲ እዩ። እዛ ዛንታ ኣመና ግሉጽ ዝኾነ ስእላዊ ድሮ እውን ኤርምያስ ዝጠቕሶ ጸኒሑ ስለ ዝረኣየት ድሮ ኣብ ማሕበራዊ ሜድያ ብዙሕ ድምፂ ፈጢሩ ኣሎ። እዛ ዛንታ ብልዑል ወጥርን ቁሉዕ ስጋዊ ርክብን ዘመልክት ኣገላልጻታት ትጅምር። ብኸምቲ ዝኸደቶ ፍጥነት ስለ ዘይኮነት ግን ቀልጢፋ ናብ ጓል መንገዲ ዘረባታት ዩቲዩብን ካልእ ፍልይት ወጻኢትን ኢትዮጵያን በቲ ሓደ ብሽቕለት ኣልቦነት ኣብ ኢትዮጵያ ብሕልፊ ድማ ደቂ ኣንስትዮ ንስጋዊ ርክብ ከም ፍታሕ ክወስድኦን ምኽፋት ዶብ ኤርትራን ኢትዮጵያን ዘምጽኦ ምግዓዝ መንእሰያት ከም ብርቂ ዕድል ስራሕ ተራእዩስ እተን ተምሃሮ ዩኒቨርሲቲ እውን ከይተረፋ ዝቀዳደምሉ ሙያ ብምዃኑ እግረ መንገደይ ከዓ ኣብ ዓሌታውን ኣጠማምታን ብመጠኑ ዘይተገርሐ ኮይኑ ተሰሚዑኒ እቲ ክስታዩ። ንእሽተይ ብዚኣ ብኣፈይ ክምለይ ከምዚ እታ ዛንታ ከንብባ ከለኹ፣ ሕጂ ብዙሓት ኣብ ዘለና ኤርትራን ክኸውን ኢልና ይግምት። ብዛዕባ ካልእ ሕብረተሰባት ወይ ከዓ ብዛዕባ ካልእ ህዝብታት ነናትና ግንዛበ ኣለና። ከምዚ ህዝቢ ሃካያት እዮም፣ ከምዚ ህዝቢ ድኻታት እዮም፣ ከምዚ ህዝቢ ክስታት እዮም ዝብሉ ኣለና። ሕጂ ኣብዛ ዛንታ እውን ከምኡ ዓይነት ባህ ዘይበለኒ ሴንሲቲቭ ነገራት ርኢ ማለት እዚ ንህዝቢ ኢትዮጵያ ወይ ንህዝቢ ትግራይ ንህዝቢ ገለስ ከም ብመጠኑስ እቲ ኣብ ሓንጎልና ዝነበረ ቅድሚ ሕጂ ዝተለምደ ዓይነት ባያስ ኣብኡ ዝንፀባረቕ ኮይኑ ተሰሚዕኒ እሞ ከምኡ ኣብ ዝህሉ ከዓስ እንከላይ ንኤዲተር ንኣሕታምን እንከላይ ዝነቅፍ ዘለኹ ጥንቃቐ ክንገብር። ምክንያቱ ኣብዚ ሕጂ እዋን ኣብ ኩሉ እዩ ዝንበብ። ብሕልፊ ከዓስ እቲ ስራሕትና እውን እንከላይ ንኢትዮጵያ ክኣቱ ንደሊ ኣለና። ኦብቪየስሊ ብኸምኡ ኢና ክንነጥሩ ንኽእል። ስለዚ ጥንቃቐ ከድልየና ይመስለና። ኦኬ፣ እታ ዛንታ ኣዝዩ ደፋርን ነቲ ዝውቱር ባህሊ ሕብረተሰብ ኤርትራ ብቐንዱ ከኣ ንስጋዊ ርክብ ዘሎ ሕፍረትን ብግልጺ ዘይምዝራብን ትብል ደኣ ትምሰል እምበር፣ ብዝረቐቐ ኣንፈት ክትንበብ ከላስ ኣመና ዓቃባዊ መርገጺ እዩ ዘለዋ። ኣንቢበ ምስ ወዳእኩዋ ድማ ኣብ መንጎ እቲ ደራሲ ክመስሎ ዝፈተነን እታ ዛንታ ዝኾነቶን በበይኑ ምዃኑ ተራእየኒ እዩ። ንእሽተይ ከብርሀ ኣይግባእን ከብርሀ። እታ ዛንታ ከምዚ ክሪኦ ከለኹ ኣብዚ ኣብ ከበር ዋላ እቲ ርእሳስ ኣዝያ ከምዚ ረበል ትገብር ኮይና ተሰሚዓትኒ። ዳሕራይ ምስ ረኣኹ ግን ኣዝዩ ዓቃባዊ፣ እቲ ደራሲስ ኣዝዩ ዓቃባዊ ማለት ሲ ከምዚ ኣዝዩ እንታይ ክብልዋ፣ ኣዝዩ ሞራላዊ ክስታይ ዘላ። ስለዚ ረበል ትገብር ዘይኮነስ በቃ ናብቲ ዝነበረ ሕብረተሰብ ናብኡ ገጻ ትመልስ ኮይና ተሰሚዓትኒ እታ ዛንታ ማለት እዩ። ንምጥቕላል፣ እዛ መጽሓፍ ካልእ ሰነድ ነንበይኖም ጉዕዞታት መስገደል ኤርትራን መንእሰያት ኤርትራን ዝሓልፎ ዘሎ መላግቦን እያ። ኣጸሓሕፋ ደራሲ ፈኩስን ዝርዝራውን ብምዃኑ ድማ ቅልጡፉ ምስ ቅልጣፈ ግዜ ንምጉዓዝ ዘጸግም ይኹን እምበር ኣዝዩ ተነባቢ ይገብሮ። ደጊመ እንኳዕ ሓጎሰካ ሽሻይ፣ እንኳዕ ሓጎሰኩም ከዓ። የቐንየልና። የቐንየልና። ኣብርሃም ተስፋ ደራሲ እዩ። ሽሻይ ገብረሃንስ ኣብዚ ኣሎ ምሳይ። ቅድሚ ምዝራቡ ግን እታ ዓንተወይ ዕዮ ሂበኩም ዝነበርኩ ግዜኣ ስለ ዝኣኸለ ሕጂ ከነፋኹሳ ማለት እዩ። ዓይኒ መንብዒ እንድሕር ደኣ ኮይኑ፣ እቲ ክፍለ ኣካላትና ንሸነሉ ኸኣ፣ ሕጂ ቋንቋ ጥራይ ኢና ንዛረብ ዘለና፣ እቲ ካልእ መዳዩ ከነጽንሖ ኢና ማለት እዩ። ስለዚ ሽም ኣይረኸብናሉን ንዕኡ ነቲ ኣካል እቲ። ስለዚ ኣብ ዓራት ክኸውን ከሎ መትሎ፣ ኣብ ሽቓቕ ክኸውን ከሎ ኸኣ መሸኒ። ማለት ሲ በቲ ዝገብሮ፣ በቲ ዘገልግለሉ ወይ ከዓ በቲ ዝህቦ ኢና ንሰምዮ ዘለና ማለት እዩ። ዓይኒ መርኣዪ፣ እታ ቀዳመይቲ ቆልዑት ዝዘመርዋ፣ እዝኒ መስምዒ፣ መሸኒ ኸኣ መሸኒ ማለት እዩ። ሽንቲ ትሸነሉ ማለት ኣብቲ ቋንቋ እንድሕር ተራቒቕናሉ ሲ ብዙሕ ብዙሕ ክፉእ ኣይኮነን። እቲ መሸኒ ዝብል ሲ ሽንቲ መሸኒ ማለት ጥራይ እዩ። ካልእ ዋላ ሓንቲ ትርጉም የብሉን። መትሎ እንድሕር ኢልና ኸኣ ነቲ ካልእ ንጥቀመሉ ኣለና ማለት እዩ። ስለዚ እቲ ቋንቋ ክንፈልጦ ጽቡቕ ስለ ዝኾነ ከምዚ እናገበርናዮ ሲ ሓፊርና ክንቀርቦ ጽቡቕ ኣይኮነን። ተፈለጥናዮ እዩ ጽቡቕ። ኣብ ኢትዮጵያ ስብሓት ገብረ እግዚኣብሔር ዝበሃሉ ነፍሶም ይምሓር ሞይቶም እዮም። እቶም ጸሓፍቲ እቲኦም ብዙሕ ጽሒፎም ኣለዉ። ትኩሳት ዝብል መጽሓፍ ከተንብቦ ብጣዕሚ ዘሰቅቐካ። ኣብኡ ኣነ ዘይሰማማዓሉ እንታይ እዮም ኢሎም ዘለዉ? ነቲ ነውሪ ካባ ከዲንናስ ኣብ ዕዳጋ ኣውፂናዮ ኢሎም። ነውሪ ካባ ከዲኑ ኣብ ዕዳጋ ክወፅእ ኣይድግፍን፣ ግን ቋንቋ ከም ቋንቋ ክንክእሎ ክንፈልጦ ግን ደስ ይብለኒ። እሞ ስለዚ ናይ መወዳእታ ዝብላ እንታይ እዩ? እታ ካልኣይቲ ክፍለ ኣካላትና እዚ ኮፍ ንብለሉ፣ መብዛሕትኹም እንታይ ኢኹም ትብሎ ወይ እንታይ ኢና ንብሎ መብዛሕትና? እዋ፣ ሕጂ እሳ እታ ዝበልኩማ ብዙሕ እርምቲ ኣይኮነትን፣ ንሳ ኣጸያፊት እያ። እቶም ቀዳሞት ካብ ኣምሓርኛ ድዮም ወሪሶም ኣይፈለጥኩን፣ መቐመጫ ይብሉ እዮም። ግን እቲ ዓኾር ዝብል ናይ እንስሳ ከምዚ ማዕኮር ማለት ከዓኒ ዓኾር ካብኡ ዝወስድ እዩ። ስለዚ ኣይገልጾን እዩ ንዕኡ። እዚ ኮፍ መበሊ እዩ። ኣብ ግእዝ መንበር እዩ ዝብሎ። ኮፍ መበሊ። መቐመጫ ካብ ኣምሓርኛ ዝተወሰደት ክትከውን ትኽእል እያ፣ መቀመጫ። ብዝኾነ ኮይኑ ግን ከምኡ ክንሓስበሉ ደስ ይብለኒ። ነቲ ቃልሲ ከም ቃል ጥራይ ክንርድኦ ከለና፣ ደው ከየብሎ ምእንቲ፣ እዛ ሕጂ ትቐርብ ናይ ቃል ደራሲ፣ ዝጠመመ መትሎ ሽሻይ ገብረሃንስ። የቐንየለይ። እንቋዕ ደሓን መጻኹም ኩልኹም። እንቋዕ ብሰላም ተራኸብና ኩልና። ሓጺር ጽሑፍ ከንብብ ክፍትን እየ። ነዚ ካብ 2015 በብግዜኡ ክእክቦ ዝጸናሕኩ ሓጸርቲ ዛንታታት ክሳብ ክንድዚ ቀልጢፈ ናብ ማሕተም ከብቅዖ እየ ዝብል ትጽቢት ኮነ ግምት ኣይነበረንን። ንመዓስ ከይበልኩ ክጽሕፎ ብምጽናሐይ ድማ፣ እንሆ ምስ ምጅማር ኣሕታሚ እንከሉ ተጋጢሙስ ቁጽሮም ጥራይ ንመጽሓፍ ዝኣኸሉ ምስ ኮኑ ክሕተሙስ ምተኻእሉ ዶ ዝብል ሕቶ ንቴድሮስ ኣብ ዘቕረብኩሉ፣ መልሱ ኣወንታውን ኣተባባዕን ስለ ዝነበረ፣ ኣብ ሓጺር ግዜ እቲ ዘድሊ ምጽፋፍ ተገይሩ፣ ምስተን ካብ ነዊሕ ንማሕተም ዝጽበያ ዝነበራ ክትዝርጋሕ በቒዓ። ስለዚ እዛ መጽሓፍ ብምጅማር ኣሕታሚ እምኩሉ ናብ ማሕተም ከም ዝበቕዐት ክገልጽ እፈቱ። ነቲ ናይ ኣስታት 7 ዓመት ተመኩሮይ ኣብ እስራኤል ንሎሚ ኣብዛ ዝጠመመ መትሎ ትብል መጽሓፈይ ንገለ ካብቲ ሕልፈት ኤርትራውያን ከንጸባርቖ ፈቲነ ኣለኹ። ኣብ ፍቕሪ ሃገር፣ ኣብ መጠረሽታ ወርሒ፣ ኣብ ቀዳም ምሸት፣ ኣብ መንግስቲ ኣምላኽ፣ ኣብ መዘክር ኻይም ሽሞን፣ ኣብዞም ሓጸርቲ ዛንታታት እዚኣቶም፣ ነቶም ኣብኡ ዘይነበርኩም በዛ መጽሓፍ ናብኡ ንኽተብሉ፣ ነቶም ኣብኡ ዝነበርኩም ድማ ንዝኽሪ፣ ነቶም ኣብኡ ዘለኹም ድማ ብዓቢኡ ንምዝናይን መለሳ ንምርካብን እየ ፈቲነ። እተን ካልኦት ሓጸርቲ ዛንታታት፣ እተን ካልኦት ሰለስተ ዛንታታት ኣብ ኤውሮጳ፣ ሰለስተ ዛንታታት ኣብ ኢትዮጵያ፣ ሓንቲ ዛንታ ድማ ኣብ ኤርትራ ዝምልከታን ዘዘንትዋን ኮይነን፣ እታ መጽሓፍ ካብ ኤርትራ ተበጊሳ ናብ እስራኤል፣ ደሓር ናብ ኤውሮጳን ኢትዮጵያን ተዛዊራ ኣላ እሞ፣ ምሳኣ ክትዛወሩ ዕድመ ከቕርበልኩም እፈቱ። እዛ መጽሓፍ ኣብ ሓጺር ግዜ ንማሕተም ክትበቅዕ ከላ፣ ኣብ ሰለስተን ልዕሊኡን ዛንታታት ዓሚቑን ሰፊሕን ርእይቶ ንዝሃበኒ ፍቕረ የማን ከየመስገንኩዎ ክሓልፍ ኣይደልን። ንሽሻይ ሽሞንዲ፣ ንወይኒ ሱሌማን፣ ንይርጋኣለም ፍስሃ ድማ ኣብተን ዝሃብክዎም ሓጸርቲ ዛንታታት ንዝሃቡኒ ግሩህን ትጉህን ርእይቶ ከመስግኖም እፈቱ። ንገጣሚትን ጋዜጠኛን ይርጋኣለም ፍስሃ ከመስግና ጥራይ ዘይኮነስ፣ እንቋዕ ናብዛ ንነዊሕ እዋን ዝተመነኽያ ኣጋጣሚ ኣብቅዓክን፣ እንቋዕ ድማ ምሳኺ ኣብ ጎድንኺ መጽሓፈይ ከመርቕ ኣብቅዓንን እብላ። ንሃይለ ቢዘን፣ ንደንደን ሰለሙን፣ ማለት ነዞም ምሳይ መጽሓፎም ንመመረቕታ ኣብቂዖም ዘለዉ ስነ-ጥበበኛታት ሓቢርና እንቋዕ ሓጎሰና ክብሎም እፈቱ። ነቶም ብሕጂ ነቲ መጽሓፍ ገምጋሞም ዝገብሩን ሎሚ ድማ ድሮ ገምጋም መጽሓፈይ ንዘዳለወን ዳይረክተር ፔን ኤርትራ ኣብርሃም ተስፋልኡል ድማ ከመስግኖ እፈቱ። ዋላ እኳ ኣብቲ መጽሓፍ ተጠቒሱ እንተሃለወ፣ እናደገምክዎ ዘየሰልኪ ነገር እንተሃለወ፣ ሕጂ እውን መጽሓፈይ ኣሕታሚ እምኩሉ ስርሑ እንተዘይጅምር፣ ሎሚ ገጽ ንገጽ ኣይምተረኣኣናን ንኸውን። ነዚ ዕድል ስለ ዝፈጠረ ከመስግኖ እፈቱ። ንባህልና ሬስቶራንት ነዚ ዕድል ስለ ዝሃበና፣ ንኹልኹም ዕድመና ኣኽቢርኩም ዝመጻእኩም ድማ ብፍሉይ ከመስግነኩም ባህ እብለኒ። ገምጋም ምስትምቓር መጽሓፍ እኩብ ግጥምታት፣ እኩባት ግጥምታት ኣለኹ። ብገጣሚትን ጋዜጠኛን ይርጋኣለም ፍስሃ ዝተደርሱ ግጥምታት ዝሓዘት መጽሓፍ ኣለኹ። ከምቲ ገጣሚት ኣብ መእተዊ እዛ መጽሓፍ ዓባሲ ድምጺ ዕለት ልደት ከዳናጒ ዓቕሚ ከም ዘይብሉ ንኽምስክሩ፣ ኣብ ልክዕ ግዜኦም ዝተወልዱ ግና ደንጉዮም ዝጽምበሉ ዘለዉ እዮም ዝበለቶ፣ ድሕሪ ነዊሕ ዓቕልን ትጽቢትን ከምኡውን ከቢድ ጻዕርን ምጽማምን፣ እንሆ ብመንገዲ ኣሕተምቲ እምኩሉ ኣብ መመረቕታ በጺሓ። ይርጋኣለም፣ እንቋዕ ሓጎሰኪ። ኣለኹ 195 ገጻት ዘለዋ፣ ኣብ ናይ 20 ዓመታት ዝርግሐ ዝተጻሕፉ 130 ግጥምታት ዝሓዘት ብምዃና፣ ተልዕሎም ቴማታት፣ ኣርእስትታትን ጉዳያትን ማእለያ የብሎምን። ብመንጽር ዝተገጥሙሉ ግዜ ኣብ ክልተ ክፋላት ኮይኖም ቀሪቦም ዘለዉ ግጥምታት፣ ኣብ ቀዳማይ ክፋል ብገምጋም ካብ 2000 ክሳብ 2008 ዓመተ ምህረት ዝተገጥሙ ክኾኑ ከለዉ፣ ካልኣይ ክፋል ድማ ካብ 2009 ክሳብ 2018 ኣብ ዘሎ ግዜ ዝተገጥሙ እዮም። እዛ መጽሓፍ ካብቲ ልሙድ ዝኾነ ኣጋጣጥማ ትግርኛ ከይወጸት፣ ብረምታን ናዕታን ቃላትን ሓሳባትን ዝተሃንጸ መስመራትን ብማይ ቤታት ዝተኸፋፈለ ቅርጽን ዘለዎም ግጥምታት ኣካቲታ ትርከብ። እዚ ዝውቱር ዝኾነ ቅዲ ብዙሓት ገጠምቲ ትግርኛ ዝኽተልዎ ብምዃኑ፣ ብተወሳኺ ድማ ገጣሚት መዓልታዊ እንጥቀመሎም ዝውቱራት ቃላት ብምጥቃም ዝሃነጸቶም ግጥምታት ስለ ዝኾኑን፣ ንምስትምቓሮም ኮነ ንምርዳእ ዘየትዕቡ እዮም። ብዘይካዚ፣ ብዘለዎም ብዝሒ መስመራት፣ ሓጸርትን ነዋሕትን ግጥምታት ኣብ ርእሲ ምዃኖም፣ ብተወሳኺ ድማ ኣብ ገለ ግጥምታት ልሙዳት ኣበሃህላታትን ምስላታትን ንኽንመራመረሎም ብምዕዳም፣ ካብ ግጥሚ ናብ ግጥሚ መለሳ ከም ዝህልዎም ኮይኖም ቀሪቦም ኣለዉ። መጽሓፍ ኣለኹ፣ ተዘከርቲ ኣበሃህላታት፣ ስእሊ ዝፈጥሩ ነግሕታት፣ ምስትንታን ዝቕስቅሱ ማይ ቤታትን ሃብታም ኣብ ርእሲ ምዃና፣ ነፍሲ ወከፍ ግጥሚ መዓስ ከም ዝተጻሕፈ ዘመልክት ዓመተ ምህረት ስለ ዘለዎ፣ ምስቲ ዝተገጥመሉ እዋናት እናዛመድናን እነስተማቕሮም ንምርድኦም ሓጋዚ ኮይኑ ንረኽቦ። ኣጸቢቕና ንፈልጦም ወቓሕ ዝብሉናን ዛንታታት እውን ጎፍ ክብሉና እዮም። ምስቶም ዛንታታት፣ ነገርቲ ዛንታን ዝዝንተወሎም ዘሎን ዘመሳስለና፣ ዘራኽበናን ከምኡውን ዘዘኻኽሩናን ሰባት ከይሃለዉ ስለ ዘይተርፍ ድማ፣ ኣሃ እንብለሉ ኣጋጣሚታት ውሑድ ኣይክኸውንን እዩ። ብዘይካዚ መጽሓፍ ኣለኹ፣ ጉዕዞን ገስጋስን ክእለትን ተመኩሮን ገጣሚት እተንጸባርቕን እትእምትን እውን እያ። ኣብ ካልኣይ ክፋል ዘለዉ ግጥምታት ምስ ኣብ ቀዳማይ ክፋል ዘለዉ ብምንጽጻር ዘልዕልዎም ቴማታት፣ ዘዘንትውዎም ዛንታታት፣ ዝንንውዎም ስምዒታት፣ ኣጠቓቕማ ቋንቋ፣ ኣመራርጻን ጽፈትን ቃላት፣ ኣነዳድቓን ኣሰራርዓ ነግሕታትን ልሉይ ዝኾነ ምዕባለ ኣብ ክእለትን ተመኩሮን ገጣሚት እተርኢ እያ። ከምቲ ብዙሕ ዝሰማምዕሉን ዝብልዎን ፈጠራዊ ስነ ጽሑፍ፣ ይቕሬታ፣ ፈጠራዊ ጽሑፍ ካብ ተመኩሮ፣ ርድኢት፣ ትዕዝብቲ፣ ስምዒት፣ ባህጊ፣ ራእን ኣመትን ወዘተ ጸሓፍቲ ዝብገሱ ፍርያት እዮም። መጽሓፍ ኣለኹ ከምዚ ልዒሉ ዝተዘርዘረ መበገሲ ዘለዎም ግጥምታት ሒዛ ትርከብ። ኣብ ቀዳማይ ክፋል ተሓቒፎም ዘለዉ ግጥምታት ትዕዝብትን ስምዒትን ገጣሚት ዝዓብለልዎም ክኾኑ እንከለዉ፣ ኣብ ካልኣይ ክፋል ዘለዉ ግጥምታት ድማ ብቐንዱ ተመክሮ ገጣሚት ዝዓብለሎም ኮይኖም ንረኽቦም። ብሓፈሽኡ ክረአ እንከሎ፣ ኣለኹ ነቲ ኣብ ዓድና ቅድም ብባዕዳውያን ገዛእቲ፣ ሕጂ ድማ ብዝገደደ ብደቂ ሃገር ገዛእቲ ዝግበር ምምያ ስራሓት፣ ኣብ ፍርያት ፈጠራዊ ስራሓት ዘስዓቦን ዘስዕቦ ዘሎን ዕንወት ንገለ ክፋሉ ከተርእየናን ከተዘኻኽረናን እትኽእል መጽሓፍ እያ ዝብል እምነት ኣለኒ። ብፍላይ እተልዕሎም ቴማታትን ጉዳያትን ኣብ ሃገርና ኣንኳን ክትጽሕፎ ክትሓስቦ እውን ኣብ ህይወትካን መጻኢኻን ዓቢ ሳዕቤን ዘኸትሉ እዮም። ንምዝኽኻር ዝኣክል፣ ብዙሓት ጸሓፍትን ጸሓፍቲ ፈጠራዊ ስራሓትን ስርሖም ኣብ ኢድ ሰንሱር ምስ ኣተወ፣ ብቋንቋ ቤነ ሃይለ፣ ብጎዲም ክእለት፣ መንቅብ ዘናድዩ መመይትን ፈረድትን ክሳብ ምልላይ ዝስእንዎ ተሰጥዩን ተጎይሑን እዩ ዝምለሰሎም። እዚ ድማ ክንደይ ክንገር፣ ክስነድ፣ ክዝንቶ ዝግብኦ ዛንታታት ገሊኡ ኣብ ውሽጢ ደረስቲ ኣስኪኡ ግዜኡ ዝጽበ፣ ገሊኡ ድማ ብኢድ መመይቲ ሓሊፉ ኣንኳን ድምጽን ትጽቢትን ባህግን ኣንበብቲ ከማልእ፣ ድምጺ ደረስቱ እውን ከሕሾኽሹኽ ዘይክእል ዝተጀለሐ ፍርያት ኮይኑ ዝተረፈ ቁጽሪ የብሉን። መጽሓፍ ኣለኹ ካብዚ ልዒሉ ዝተተንከፈ ተግባራት መመይትን ፈረድትን ነጻ ኮይና፣ ከምቲ ገጣሚት ክትኮነላ ዝደለየታ ከይተሸርመመት፣ ከይጎረፈት ኣብ ኢድ ኣንበብቲ ትበጽሕ ብምህላዋ፣ ንትሕዝቶ መጽሓፋ ዝምልከት ትኸሶ ትካል ይኹን ሰብ ዝህልዋ ኣይመስለንን። ምሉእ ብምሉእ ኣብ ፍቓዳ ተመርኲሳ ዝተጻሕፈትን ዝተሓትመትን ስለ ዝኾነት። ክእለትክን ብቕዓትክን እዩ ደረትኪ፣ ሓቅነትክን መትከልክን እዩ ምርኩስኪ፣ ፍርሕኽን ስኽፍታኽን እዩ ሓጹርኪ ብዘስምዕ ቃና፣ ኣብታ ፈቲኻ ተወለድ ዘርእስታ ግጥማ ዘላ ማይ ቤት። እዚኣ ግጥሚ ኣብ ገጽ 146 ኣላ። ግጥመይ ተሰካሚ ባህጊ ገላጺ ስምዒት፣ ንሓቅን ፍትሒ ኣቋማቲ ቅድሚት፣ ድሕድሕ ከብለካ ግዳ ፍቐደለይ፣ ፈቲኻ ተወለድ ካብ ውሽጠይ ውጻለይ ዝበለቶ ልባ ኣውዲቓ፣ ኣመላኻኽታኣ፣ ርድኢታ፣ ትምኒታ፣ ባህጋን ፍርሓን ዝትሕዝትኦም ብቓላት ገጣሚት ዘይተጓዕጸጹ፣ ነብሶም ዝመስሉ ግጥምታት ቀሪባትልና ኣላ። እዚ ከምዚ ዝበለ ዕድል ድማ በዚ ኣጋጣሚ ንኹሎም ልቦም ኣውዲቖም ክጽሕፉ ዘይከኣሉ እሞ ፈጠራዊ ስራሓት ዘበርከቱን ከበርክቱ ዝጽበዩን ከጋጥሞም ይምነ። ኣብ ቀዳማይ ክፋል ኣለኹ ዘለዉ ግጥምታት መብዛሕትኦም ከምቲ ገጣሚት ኣብ መእተዊ ጽሒፋቶ ዘላ ኣቐዲሞም ዝተጻሕፉ ናብ ክፍሊ ሰንሱር ኤርትራ ተዋሂባ ካብ ዘላ መጽሓፍ ዝተሓርዩ እዮም። ገጣሚት ኣብ ዝተፈላለየ መድረኻትን መራኸቢ ብዙሓንን ተቕርቦም ዝነበረት ግጥምታት እውን መሰረታዊ ዘይኮነ ለውጢ ብምግባር ኣካል ናይዚ መጽሓፍ ኮይኖም ብምህላዎም ንገሌና ኣንበብቲ ዘይሕድሱና ግጥምታት ከይሃለዉ ኣይተርፉን እዮም። ብተወሳኺ፣ ኩሎም ኣብ ቀዳማይ ክፋል ዘለዉ ግጥምታት ኣብቲ ዝተዘርበ፣ ዝተጻሕፈ፣ ናብ ፖለቲካ ዝትርጎመሉ ሃገር ዝተገጥሙን ኣብኡ ንኽሕተሙ ተዳልዮም ዝነበሩን እኳ እንተኾኑ፣ ከምቲ ኣብ መቕድም መጽሓፍ ተጠቒሱ ዘሎ፣ ድፍረትን ግርህናን ዝንጸባረቐሎም ግጥምታት ይርከቡ እዮም። ንኽውንነት ሃገርን ህዝብናን ምርኩስ ብምግባር ካብ ዝተገጥሙ ግጥምታት ከም ኣውቲስታ፣ ኣድጊ እንዳ ዓለቦይ፣ ጎርዞ ቁልዕነተይ ዳርጋ ካብ ምእማት ሓሊፎም ዝተደርጉሑ እዮም። ኣብ ዕለታዊ ህይወት ወዲ ሰብ ዘለዉ ፍጹም ባህግን ክውንነትን ምንባር፣ ናይ ጎርዞን ኮተቴን ተርባጽን እለሻታትን ፍቕሪ፣ ትምኒትን ዝኾነን ዘጋጠመን ኣካይዳታትን ኣገባባትን ጉዳይ ዓዲ፣ ከምኡውን ተፈጥሮን ግዜን ሰባትን ዝድርኺቶም ግጥምታት ብብዝሒ ኣለዉ። ኣብ ካልኣይ ክፋል ተጠቓሊሎም ዘለዉ ድማ ብቓላት ገጣሚት፣ ብኣእዳው ሳንሱር ከይተቋማጥዑን ከይተጓዕጸጹን ነብሶም መሲሎም ዝተገጥሙ ብምዃኖም፣ ነቲ ኣብ ውሽጢ ዓዲ ኮይንካ ክካወንን ክለዓልን ዘይክእልን ዘይሕሰብን ዛዕባታትን ጉዳያትን ብሰፊሑን ብብዝሕን ብምልዓል ንነባቢ ጎቲቶም ናብ ማዕሙቕ ዝሓለፈን ዝሓልፍ ዘሎን ኩነታት ናብራ ብቓልዕ ንምስትንታን፣ ንምርዳእን ንምሕባርን እጃሞም ከበርክቱ ዝተሰለፉ ግጥምታት ይርከቡ። ክቱር ስእነት ፍትሕን ምቕንጣጥ መሰልን፣ ውድቀትን ሓቀኝነትን መትከል፣ ማእሰርትን ሕሱም መግረፍትን ውርደትን፣ ሱባኤን ንስሓን ኣስተንትኖን፣ መዓስ ከም ዝውዳእ ዘይፍለጥ ከርተት ስደት ዝመበገሲኦም ግጥምታት ብብዝሒ ይርከቡ። ገጣሚት ዝሓለፈቶም ፈተንቲ እዋናት ኣብ ግምት ኣእቲኻ፣ ገሊኦም ኣብ ጩራ ብርሃን ዘይረኣየሉ ዝተጻሕፉ፣ ኣብ ፍርሕን ራዕድን ተስፋ ምስኣንን ዝተደርሱ፣ ገሊኦም ኣብቲ መዓስ ከም ዝውዳእ ዘይፍለጥ ዓዲ ስደት ዝተተለሙን ዝተገጥሙን ምዃኖም ንምግማት ኣየጸግምን። ዋላ እኳ ኣብ ከምዚ ዝተዘርዘረ ኩነታት ዝተጻሕፉ እንተኾኑ፣ ብቐንዱ ንሓንሳእ ኣስኪኡ፣ ንሓንሳእ ጎሊሑ ዝረአ ፍጹም ትምኒት፣ ዘይመውት ሓቦ፣ ዘይጽንቀቕ ተስፋ፣ ዋጋ ዕዳጋ ዘይኣቱ መትከልን ዋጋ ሓቅነትን መሰነይታ ገጻት መጽሓፍ ኣለኹ እዮም። ኣለኹ ከምቲ ኣርእስቲ መጽሓፍ እምበኣር፣ ኣለኹ ከም ኣርእስቲ መጽሓፍ እምበኣር፣ ሰሪረ፣ ወጽየያ፣ ኣይሞትኩን፣ ሩሐይ እነሀ ዘይኮነ ዘስምዕ፣ ከምቲ ኣብ 2011 ኣብታ ሸላኣ ኮይና ዝጸሓፈታ ግጥሚ፣ ኩሉፍ ከብለኒ፣ ዕድመይ ከሕጽረለይ፣ ካብታ ዝርካባ እንተቖርመመለይ፣ ትኪ ወዲ ትኪ ዘይውዳእ ዝመስል፣ ከም ዝፈተወኒ እንተበለኒ ዕስል፣ ካብቲ ውሽጡ ጽባሕ ጊሓት፣ ካብ ጥሽ ከም ዝወጸት መርዓት፣ መሰስ ክብል እየ ጸቢቐ ብኹርዓት። ብምባል ዝተተንበየቶ፣ ኣለኹ ምስ ሓቀይ፣ ምስ ሓቦይ፣ ምስ ተስፋይ፣ ምስ መትከለይ፣ ሕሸኳ ኸማን ካብ ቀደመይ ንምባል እውን እዩ። ኣብ መወዳእታ፣ ከምቲ በየነ ሃይለ ብዛዕባ ቅብኣታቱ፣ "ቅብኣታተይ መዝገብ ዕለታተይ እዮም" ዝበሎ መጽሓፍ ኣለኹ እውን፣ ብፍላይ እቲ ካልኣይ ክፋላ፣ ገጣሚት ካብ ማዕሙቕ ንስነታ ዝፈልፈለ ስምዒታትን ተመክሮን ተመስጦኣን፣ ትምኒታን ፍርሓን፣ እምነታን ርድኢታን ተበጊሳ፣ ገሊኡ ዝወዓለቶ፣ ገሊኡ ዝመስከረቶ፣ ገሊኡ ዝኾነቶ፣ ገሊኡ ድማ ዝበሃገቶ ፍጻሜታትን ኩነታትን፣ እሞ ድማ ኣብ ግዚኡ፣ ኣብ እዋኑ፣ ኣብ ቦትኡ ዝገጠመቶምን ግጥምታት ብምዃኖም፣ ካብ ድምጺ ጥራሕ ምዃን ሓሊፎም፣ ዕለታዊ መዝገብ ገጣሚት እዮም እንተተባህለ ምስ ድፍረት ኣይቁጸርን። ስለ ዝኾነ ድማ፣ ማዕረ ማዕሪኡ ነንበብታ ተመልክተሎም ዕለታት፣ ተዘኻኽሮም ፍጻሜታት፣ ትቕስቅሰሎም ስምዒታት፣ ተበራብረሎም ተኽእሎታት፣ ተነጽረሎም ሓቅታት፣ ተነጻጽረሎም ሓቅታት፣ ተስንቖም ሓቦ፣ ትእምተሎም ተኽእሎታት ኣለዋ ዝብል እምነት ኣለኒ። የቐንየለይ። ግዜና ቁሩብ ወሲድና ኣለና፣ ግን የቐንየልና፣ ኢሳያስ በየነ ነዚ ጽሑፍ ዝጸሓፈ፣ ዓወት ፍስሃየ ድማ ነቲ ጽሑፍ ዘቕረበ ማለት እዩ። ይርጋኣለም ፍስሃ ናብዚ ክትመጽእ እያ፣ ካብ ግጥምታት ከተንብበልና ማለት እዩ። ከመይ ኣምሲኹም? እንቋዕ ገጽ ንገጽ ኣረኣየና። ኣነ ምሳኹም ምጽንባረይ ጥራሕ ዓቢ ዓወት እየ ዝሓስቦ። መጽሓፍ ሒዘ ስለ ዝመጻኹ ከኣ ድርብ ክብሪ ይስምዓኒ። ካልእ ኣሐጒስኒ ዘሎ ከኣ እዞም ግሩማት ኣቦታትና ስለ ዘማሞቕኩምና፣ ክብሪ ስለ ዝሃብኩምና፣ ክብረት ይሃብኩም። ብጣዕሚ ተሓጒሰ ኣለኹ። ካልእ ቃል ከስምዕ ቴድሮስ ምስ ነገረኒሲ፣ እንታይ ክብል ከም ዘለኒ፣ እቲ ዝበሃልስ ኣብኡ ኢለዮ ኣለኹ ክኸውን እየ ኢለ ዝሓስብ ነይረ። ኢለ ዘይወዳእክዎ፣ ኢለ ዘይጸግቦ፣ ክብል እንተጀሚረ እኹል ኣይበልኩን ኢለ ዝሓስቦ ነገር እንድሕር ኣሎ ምስጋና እዩ። ኣነ ብፍቕሪ ተኣዋዲት ናይ ብዙሕ ሰብ እየ። ብፍቕሪ እየ ኣብዚ ዘለኹ ኢለ እየ ዝሓስብ። ነቲ ኩልና ብመጽሓፍ ክስንዶ ከዘንትወሉ ስለ ዝኸኣልኩ እንተዘይኮነት፣ ናብራ ናይ ኤርትራ ኩልና ስለ ንፈልጦ፣ በቲ ኣብ ማእሰርቲ ዘጋጠመኒ ጸገማት ከም ፍሉይነት ኣይሓስቦን እየ። ኣብ ነብሲ ወከፍ ፋሚሊ፣ ኣብ ነብሲ ወከፍ ስድራ ዝኣተወ ወጽዓ ስለ ዝኾነ ማለት እዩ። ስለዚ ነዛ ኣጋጣሚ ተዋሂባ ዘላ ብዘይካ ንግጥምታት ምንባብ ንምስጋና ከኣ ክጥቀመላ እየ ዝደሊ። ኩልኹም ኣብዚ ኣጋጣሚ ኣማሚቕኩምና ዘለኹም ክብሪ ይሃብኩም፣ የቐንየልና ክብል ይደሊ። ምስ ኩሎም ናይዚ ዕለት ኣመረቕቲ ዝኾኑ ንቴድሮስ ኣብርሃም ሓዊስካ ማለት እዩ፣ ነዚ ባይታ ስለ ዝፈጠረልና። ካልእ ኩሉ ግዜ ኣብ ጎድነይ ብምዃን ዘይርብርቡ ክልተ ሰባት ኣብዚ መንጎና ኣለዉ፣ ዓወት ፍስሃየን ተስፊት ዮሃንስን። ካብ ካልኦት ሰባት ቁሩብ ኣብልጽ ኣቢለ ዝሪኦም ዕድመይ ማለት ልዕሊ 20 ዓመት ስለ ዘሰነዩኒ ኩሉ ግዜ ኣብ ጎድነይ ምህላው ከኣ ስለ ዘይርብርቡ ነዚ ኣጋጣሚ ከሰንዩኒ ከኣ ካብ ዓዲ እንግሊዝ ተጓዒዞም ኣብዚ ኣጋጣሚ ኣለዉ። ክብረት ይሃበለይ። የቐንየለይ ክብሎም ይደሊ። ነዛ መጽሓፍ ከምዛ ርኢኹማ ዘለኹም፣ ነዛ መጽሓፍ ከምኡ ብሎ ነይረ ብቐዳማይ ንሓደ ሰብ ካብ መጽሓፍ ምጽሓፍ መጽሓፍ ምምራቕ ዝኸበደ ኮይኑ ተረኺቡ፣ ናብ ማሕተም ንምቕራቡ ማለት እዩ። ኣብዛ መጽሓፍ ብዙሓት ሰባት እዩ ኣበርክቶ ገይሮም፣ ብዙሓት ሰባት ኣብ ዝተፈላለየ ሃገራት። ንኹሎም ደዊለ ክረኽቦም ከለኹ ከኣ ነቲ ስደትና ኣብ ነፍሲ ወከፍ ደቂቕ ከም ዘይርስዖ ገይርኒ። እዚ ካቨር ዲዛይን ዝገበረ ዮናታን ጽገ ኣብ ኣሜሪካ ዝርከብ እዩ ማለት እዩ። ኣብዚ ግጥሚ መጀመርያ ክልተ መጽሓፍ፣ እታ ኣብ ሳንሱር ዘላ ሓንቲ፣ እዛ ኣብ ቤት ማእሰርትን ኣብ ስደትን ዝተጻሕፉ ዝሓዘት ከኣ ክልተ ክገብረን መደብ ነይርኒ። ዳሕራይ ግን እቲ ትጽቢት ቁሩብ እንዳፍርሓኒ እንዳራዕደኒ ምስ መጸ ከኣ፣ ምጽማቑ ይሕሸኒ፣ ካብ ክልቲኤን ኣዋጺኤ ሓንቲ ምግባር ይሓይሽ ስለ ዝበልኩ፣ ኣብ ምርጫ፣ ኣብ ምትዕርራይ፣ ኣብ ብዙሕ ነገራት ዝሓገዙኒ፣ ኣብ ምምማይን ዓወት ፍስሃየ ኣብ መንጎና ኣሎ፣ ኢሳያስ በየነ ኣብ ካምፓላ ኣሎ፣ ኣብዚ ኣጋጣሚ ቪድዮ ምሳና ዝተሓወሰ ማለት እዩ። ካልእ ዲዛይን ዝገበራ ወዲ ኣቦይ ሰራውር እዩ። ሓደ መዓልቲ ኣብ መንጎና ይህሉ ይኸውን፣ ተስፋ ንገብር። ካልእ ንምትርጓም ዝምልከት ናብ ቋንቋ ጀርመን ንኽትርጎሙ ፔን ጀርመን ዝሓዝዎም ሓደ ሓደ ግጥምታት ኣለዉ። ናብ ቋንቋ ሽወደን ንምትርጓም ሚስተር ቤርን ኮይኑ ቴድሮስ ኣብርሃም ተተሓሒዝዎ ኣሎ ገለ ግጥምታት። ናብ ቋንቋ እንግሊዝ ብምትሕብባር ኣብርሃም ተስፋልኡል፣ ዶክተር ፕሮፌሰር ግርማይ ነጋሽ። ስለዚ ንዞም ሰባት እዚኣቶም ከኣ እቲኦም ግጥምታተይ ብኻልእ ቋንቋታት ንኽንበቡ ኣብ ጎድነይ ስለ ዘለዉ በዚ ኣጋጣሚ እውን ከመስግኖም ይደሊ። ተስፋ ገብር ከኣ ብኻልእ ቋንቋ ዝተተርጎሙ ኣካል ናይዛ መጽሓፍ ዝኾኑ ግጥምታት ንምምራቕ ከምዚ ዓይነት ኣጋጣሚ ክንራኸብ ማለት እዩ። እዞም ግጥምታት ኣብዚኣ ተኣኪቦም ዘለዉ 130 ግጥምታት ኮይኖም ኣብዚ 19 20 ዓመታት ኣብ ዝሓለፈ ግዜ ዝጸሓፍክዎም እዮም። ስለዚ ሓንቲ ገጣሚት ወይ ናይ ግጥሚ፣ ከም ሓንቲ ገጣሚት ዝጸሓፈቶም ግጥምታት ተባሂሎም ዘይኮኑ፣ ሓንቲ ኣብ ግጥሚ እዚ ክቱር ፍቕሪ ዘለዋ ጓል፣ እዚ ኣብ ውንጭሕቲ ዝቐረበቶም ስምዒታት ጌርኩም ክትወስድዎም እየ ዝደሊ። ስለዚ ኩልኹም ክትጥዕምዎ እሞ ገለ ባህ ዝብልኹም ክትረኽቡ ተስፋ ይገብር። ስለዚ ስምዒታተይ፣ ኣጠማምታይ፣ ፍቕረይ፣ ትጽቢተይ፣ ኩሉ ስምዒታት ከም ኩልና ሰባት ኣብዛ መጽሓፍ ኣለዉ። ስለዚ ገጣሚት ዝቐረበቶም ዘይኮነስ ኣብ ግጥሚ ፍቕሪ ዘለዋ ጓል ኣብ ውንጭሕቲ ዝቐረበቶም ቁርሲ ቡን ጌርኩም ሕሰቡለይ። እቲ ናይ ማእሰርቲ ዝሓለፍኮ ግዜ ሓቂ ንምዝራብ ከበድቲ፣ ክሳብ ምስ ሞት ዝዳረጉ ከበድቲ መድረኻት ሓሊፈ እየ። እንተኾነ እቲ ማእሰርቲ ንዓይ ደኣ እዩ ሃሲኒ እምበር ነዛ መጽሓፍ ጠቓሚኣ እዩ ነይሩ። ስለዚ እዛ መጽሓፍ ነቲ ማእሰርቲ ተመስግኖ እያ። ኣነ ጥራሕ እየ በይነይ ዘምርሮ ማለት እዩ። ስለዚ ኣካል ናይቲ ኣብ ቤት ማእሰርቲ ዘሕለፍክዎ ህይወት ናይዛ መጽሓፍ እቲኦም ዝበዝሑ ክፋላት ግጥምታት እዮም። ስለዚ ኣብዚ ሕጂ ኮይነ ክሓስቦ ከለኹስ እንቋዕ እታ ኣብ ክፍሊ ሳንሱር ዘላስ እንቋዕ ኣይተሓትመት ዝብለሉ ግዜታት ኣሎ። ስለዚ ማእሰርቲ ኩሉ ግዜ እቲ ሕማቕ ንጽቡቕና ዝኾነሉ ኣጋጣሚታት ኣሎ። ነዛ መጽሓፍ ጠቓሚያ እዩ ነይሩ ክብል ይኽእል እየ። ኣነ ጥራሕ እየ ተሃስየ ማለት እዩ። ካልእ ዘይበልክዎ እንድሕር ኣሎ ከይሃለወ ይተርፍን እዩ። ከመስግኖም ይደሊ ነዞም ኣብዚ ኣጋጣሚ ምሳይ መጽሓፎም ዘመርቑ ዘለዉ ኣሕዋት። ግጥምታት ከንብብ እየ። ግዜ ይቐትል እንድሕር ኣለኹ ይቕረታ፣ ከውሕዶ ድየ ዘለኒ? ምርጫ ናይ ገለ ሰብ እንተሎ ኣብ ግምት ከእቱ ሓሲበ ነይረ፣ ግን ምስቲ ግዜ ዘለና እውን ኣይጥዕምን ይመስለኒ። ገለ ግጥምታት ከቕርብ እየ። ክልተ ግጥምታት ካብታ ኣብ ቀዳማይ ክፋል ዘለዉ ቅድሚ 10 ዓመት ዝያዳ ዝተጻሕፉ ማለት እዩ። ጽሒፉለይ ግጥሚ። እቲ ኣጉባዝ ዓዲ ግርማና ዝብልዎ፣ ኣብ ኩለንተንኡ ጸብለልታ ዘለዎ ምዕሩግ ወዲ ገለ ኮይኑ ኢሎሞ። መስለኒ ፍቕሪ እዩ ሓሚሙ። ኣብ ዝኸዳ ንሳ ኮይና ቃሉ። እንድዕሉ እንታይ ከም ዝረኸቦ ንሱ ግና ናባይ የላግቦ። ኣነ ደኣ ተወሳኺትለይ። ምስክር እኳ እንተዘይብለይ ንሕማሙስ ኣይ ዓይነይ ኣይ ልበይ። በቲ ተሰዊሩ በቲ እናበረቐ ብሕትው ኢሉ ካባይ እናረሓቐ ነይሩስ ምኽዋል ግዲ ሕሽዎ ሓያለይ ገይረ እንከይረኣኽዎ። ኣበይ ከም ዝቐነየ ዝግዋንኡ ተራኺብና ድሕሪ መገሽኡ ከም ኣመሉ ወረቐት እናገንጸለ ኣብ ቅድመይ ደው ምስ በለ ጽብቕቲ ግጥሚ ቀልበይ ዝገዝአት ትብዓተይ ኣፍሪሳ ልበይ ዝረትዐት ጽሒፉ ሂቡኒ ውሽጡ ከንብበሉ ዘይከም ቀደም ሎሚ ዕትብ ኢሉ። ወይለይ እቲ ዝፈተወኒ በቲ ዝፈትዎ እምበር መጺኒ። ሓቂ ሓይሽ ልበይስ ረኺብዋ ኣሎ። እንድዕለይ እንታይ እሞ ክብሎ? ኣደይን ኣዴኻን። ኣብቲ እዋን ሃየ ሃየ ንዓደይ ንኽብረይ፣ ኣብቲ ውፈር ንቐል ሰዓብ እግሪ እግረይ። ግዜ ፋሕ ጭንግራሕ ሓያል ወቕቲ፣ ገሊኡ ክሓልፍ ዋጋ ርስቲ፣ ገሊኡ ኸኣ ትንፋስ እንተዕቆባ፣ ህይወት ጩራ እንተተረኸባ። ፋሕ ጭንግራሕ ድሕሪ ምባሉ፣ ኣቦይን ኣቦኻን ደሃይ ከይገበሩ መዋእል ኮይኑ። ኣደይን ኣዴኻን ሰብ ኪዳን፣ ኣደይን ኣዴኻን ሰብ ቅያ፣ ንዘይምለስ ኣሚን ክጽበያ፣ ተስፋ ክህባ፣ ተስፋ ክስእና፣ ተስፋ ይጸፍያ። ንቕባጸት ወግዒ ደልየን፣ ባህገን ከማዕድዋ መዋእለን። ግዜ ከይዱ ውሽጠይ ቀቢጹ፣ ደጊም ሓው ሓፍቲ ቤን ክመጹ፣ ንሕውነት ደልየኪ ብኺዳን ጠሚረ፣ ምስ በልካኒ ብሓጎስ ተሰራሲረ። ሓንቲ ነገር ክላበወካ ግን፣ ኪዳንና ኣብ ጸሓይን ንፋስን ሰርተኽ ፈርተኽ ከም ዘይብል ኮይኑ መታን ክጸንዓልና፣ ባዕለን ባሪኸን ባዕለን የእስራና፣ ኣደይን ኣዴኻን እተን ኣርማ ኪዳን። የቐንየለይ። እዚኤን ካብታ ኣብ ክፍሊ ሳንሱር ዘላ ነዊሕ ዓመታት ዝተጻሕፋ ግጥምታት እየን። እዘን ሕጂ ክልተ ዘንብበን ከኣ ኣብ ቤት ማእሰርቲ ዝተጻሕፋ ግጥምታት እየን። ኣቶ ኣባዲ። እቲ ሽማግለ 70 ዝደፈነ፣ ግዜ ሓንጊድዎ መብረ ዝሰኣነ፣ ጸጉሪ ርእሱ ሽበት ዝመልአ፣ ሕሰም ውሽጡ ብግዳም ዝረአ፣ ዕጣር ቆርበት ገጹ ዝሰርሖ ዛላ፣ ስኢሉ ዘርኢ ህይወት ናይ ኤርትራ። እዚ ናብራናስ ክቑጸር ድዩ ናብራ? እናገረመኒ እናገረመና ረዚን ስቕታ ሰፊኑ መንጎና። እታ ጠበንጅኡ ክንዲ በትሪ ተመርኲስዋ ተኺልዋ ኣብ ምድሪ። ዋርድያ እሱራት ኣቶ ኣባዲ እናሓለወንስ ሃውቲቱ ንዓዲ። ምሕላው ተኾይኑ ዝሕሎ ዶ ስኢኑ? በቲ ቆልዑ በቲ ጥሪት ዝጽወር እንተኾይኑ ዝጽወር ዶ ስኢኑ? በቲ ኣፍራዛ በቲ ነዊት ዕድሉ ደኣ ኮይኑ ናብራ ኣራዊት። ሃገር ተጸጊማስ ምስ ደቁ ከቲቱ፣ ዕድመ ኣማቒሉ ብረት ተሓንጊጡ። ደቁ እቶም ከብርይዎ ዝወለዶም ሕድሮም ደቆም ዓዶም ጾሮም ኩሉ ሓዲጎምሉ ከይዶም። ንሱ ድማ ትርጉም ንዘይብሉ ንዓይን ከማይን እሱራት ክሕሉ ከይተመልሰ ቤቱ በረኻ ሓኪሉ ሰብ ጨኪኑ እዝግሄር ትም ኢሉ። እዚኣ ኣርእስቲ ናይታ መጽሓፍ ኣለኹ ስለ ዝኾነት፣ ነዚኦም ኣዳለውቲ ዕምጽ ኣቢለ ከንብባ እየ እንተተዋሒስኩምኒ ኣለኹ። እታ ወርሒ እኳ ብጸሊም ደበና ኣካላን ብርሃናን እንተተሸፊና ተኸዊላ እምበር ሞይታ ንብላ ዲና? ድብዝዝ እንተበለት ከም ዝተታኸሰት ብርሃና ከይሕባእ እናተቓለሰት ወትሩ ኣለኹ እንድያ ትብል ተስፋ ፈታዊኣ ምእንቲ ከይቀምስል። ከምኡ ድማ እቲ ዒግታ ትኪ ምስ እልቢ ንፋሱ ኣዒንተይ ኣንቢዑ ትንፋሰይ ዓቢሱ ሞተይ ከርእየኒ እንድዩ ተበጊሱ። ኣጭኒቑ ኣጭኒቑ ነይተርፍ ምንፋሱ። ኩሉፍ ከብለኒ ዕድመይ ከሕጽረለይ ካብታ ዝርካባ እንተቖርመመለይ ትኪ ወዲ ትኪ ዘይውዳእ ዝመስል ከም ዝፈተወኒ እንተበለኒ ዕስል ካብቲ ውሽጡ ጽባሕ ጊሓት ካብ ጥሽ ከም ዝወጸት መርዓት መሰስ ክብል እየ ጸቢቐ ብኹርዓት። ኣነ ኣማኒ ስለ ዝኾንኩ ንእግዚኣብሔር የመስግኖ ስለ ይርግኣለም። ነቶም ኣብ ቤት ማእሰርቲ ዘለዉ ከኣ እግዚኣብሔር ፍትሒ ከውፅኣሎም ንፅሊ። ኣሜን። ናይ ብሓቂ ውሽጥኻ ዝትንክፍ ዓይነት ኣቀራርባ እዩ። ከምዚ ከማይ እንድሕር ተተንኪፍኩም ኮንኩም ማለት እዩ። የቐንየልና ይርግኣለም።